ክብራት ሕዋት እንኳዕና ብሓራቤት ዩቲብ ቻነል ብድሓመፃኩም ነዚ ሓራቤት ዩቲብ ቻነል ዘቕርበልኩም መደባት ዕጉባት ክትኮኑ እናተስፈቁ ከም ወትሩ ብሰላም ክትመፁ ነዚ መደባይ ክትከታተሉ ድማ የዕድም መታን ዕቤቱ ክረጋገፅ ሳብስክራይብ ናይዚ ናይ ሓራቤት ዩቲብ ቻነል ምግባር ኣይትሕመቕኩመ ናብ ካልኦት ክባፃሕ ሸር ግበሩ ብመሰንጀር ድዩ ብካል ብዝኾነ ዋትሳፕ ዝኾነ ርእቶ ሕቶ እንተልኩም ኣብቲ ኮመንት ሴክሽን መፅሓፍ ድሕራይ ትበልኹም እየ ላይካ ላይካ ኣገዳሲ እዩ ክብራት ኣሕዋት ምናልባት ኣባላት ክኮኑ ትደልዩ ኮይንኩ ጋኒ ኣብዚ ናይ ሓራቤት ዩቲብ ቻነል ጆይን ክትገብሩ ትኽእሉ ኢኹም እየ ብዓመኹም ዓመታ ወርሓዊ ኮንትሪቢተር ክትኮኑ ወይ ከዓ ንሱፐር ስቲከር ሱፐር ቻት ብምግዛእ እውን ክትሕግዙ ትኽእሉ ኢኹም ቅድሚ ኩሉ ግን ሳብስክራይብ ምግባራይ ትሕመቅትም ድሮ ሳብስክራይብ ጌርኩም ተተባብዑ ድማ ዓብዪ ምስጋና ይገብር እዚ ዘቕርበልኩም ትሕዝቶ ድማ ብፅማና ተከታተልዎን ይዕድም ይቀኒለይ ኣነ ይኣምነሉ እኒ ግን ዘያ እታ ጉዳይ ንሳያ እታ ጉዳይ ንሳያ ደርሽ ኢለካ ኮ ሕጂ ደይምእማም ዘይምቕባል እስ ናተውሰኒ ሕጂ ኣነ እዚ ኣይዕወትን ኣይርብሕን እንተልካ ሓላለ በረከት ዘርብሐካ ልበል ኒ ግን እሳያ ሓካኻ እዚ እዛ እቲ ናይ መንነትና ሲ እዚ ኤርትራውነት ክስራሕ ኣይከኣልኒ እመነኒ ኤርትራውነት ዝስራሕ እንተዝኸውን ሎሚ ብዋጋ ሓማሴን ንዓሞ 282 ሰብ ኣለው ናትካ ጥራይ ሰምዑ ስለ ዝነበሩ ክስከምዎ ድዮም ኣይክስከምዎ ንከረዶም እያ ከመያት ሃገራዊ መነት ክስከምዎ ድዮም ኣይክስከምዎን ከረዶም እየ ሕጂ እዚ ኤርትራ ንቀፅላና ካል መዓልቲ በቃ ሞድሓን ደስ ሓወይ ግለፃ ክስታይ በለ ደብሽ ሓወይ ሃገራዊ መንነት ጀማሪ ሰውራ እድሪስ ዓወት ኢልካ ጀምሮ ኣሎ ሞ ናናናና ከምኡ ዝበሃል የለን ስሕቁልካ እስያስ ኣፈወርቂ ይግደፎ ኣነ ኢልካ ናይ 50 ዓመት ስኻ መን ኢኻ ምስ በልጎዚ ኣነ ታሪክ ብጣዕ 50 ሰን ኣይልዎም ብዓረብ ገይሩ ያላበሉ ሒዝና ዋላ ንመሽሙን መስለኒ ግዜሚ ሳምሰሚ ሓወይ ናናና ሒዝና ከሶሪ ተዛርባ ኣዛርቦ ፕሊስ ደሳደሓደ ኢና ምስሊ ፀሊ ድዓን ፀገም የብሉ ኣነ በላ ኣንፃርኩም እየ ኒወይ ኤርትራዊ ደስ ሓወይ ኤርትራዊ ሃገራዊ መንነት እመነሉ ክሓደሉ ቴክስ ኤጅስ ማለት እዩ 20 ዓመት ክወስድ 30 ዓመት እሶ ሎንግ ፕሮሰስ ምዃኑ ኩሉ ሰብ ክፈልጥ ኣለዎ ነዚኣ ኣት ይእተዋ ረይጠጠጥ ኢልና ወፂና ኮይና ኩላትና ምሁሩ ገለመል እዩ ኣብ ኤርትራ እቲ ኤርትራዊ ሃገራዊ መንነት ክሳዕ ዘይተፈጥረ ቁጠባ ክፍጠር ኣይከኣልኒ እዩ በዓሉ ፕረሲደንትኹም ይብለኩም ኣሎ ሓደ ኣይከኣልኒ የለን ክስታዮ ኣብዚ እንታይ መሲልኩም ኩቡራት ኣሕዋት ካብታብ መንበር እግሪ መገድና ከምዚ ደበሳይ ዝብሎ መጀመርያ እቲ ኣግኣዝያ ዝብሎ ከም ዘለዎ ውሰድዎ ማለት እዩ ከምዚ ደሳለ ዝብሎ ፀንሐ ከም ዘለዎ ልክዑ ማለት እዩ ኣብዚ ትጭውነትኩም ክረአዩ ንዕኡ ሽዑ ኣብዚ ሳይሰማማዕኒ እዚ ንዓየ ረብሕኒ ምባል እዚ መሰልካ እዩ ኣብዚ ሕጂ ሓሶት ንግደፍ ማለት እዩ ኣምሰሉነት ንግደፍ ሓጂ ኣነ ንኣብነት ኣግኣዝያን ይነቕፎም እንደ ኣግሂደ ነቕፎም እንደ ኣብቲ ዝኣምንሉ ነቲ ስነ ሓሳብናቶም ግን ኣይጠውየን እየ ከም ዘለዎ እየ ዝወስዶ ማለት እዩ ከም ዘለዎ ማለት እዩ ኣብቲ ዝንቀፍ ግን ኣብ ከምዚ ግን እዝዩ ዘይነቅፍ ማለት እዩ ልክዕ እቲ ኣብቲ ነገራት ሃገር ሓማሴን ቀፃሊ ሃገር ሓማሴን እዩ ግን ከምዚ ዝበልካ ደሳለ ከዓ ኦቨርዶ ዝወሲዶ ሞ ተረዲካሎ ሽግር እዩ ወላ ሓንቲ ኦቨርዶ ዝሕማዕ እዩ ኦቨርዶስ ዝኾኑ ሰባት ወላ እውን ከተረዶም ተፈተንካ እውን ወላ ሓንቲ ይኮኑ ናይ እጅብ ዝዛርብ ፀንሐት ናይ ጀነራላት ፀባፀቡ ፀኒሖም እቲ ጀነራላት ሓራይ ዝከይሉ ኣሎ እቲ ማለሰ ኣብ ኤርትራስ ሓቂ ይኮነን ድብሉካ ፊልጶስ ሓማሴን ኣውራጃ በቲ ሓማሴን ድብሎ ከምኡ ድ ንፁር ውጭ ከምኡ ድ የስ በቲ ድብሎቲ ኮይኑ ግዜ ሳዚኦም ንኣውራጃ ሓማሴን ኢሎም ኣይተቀለሱ መጀመርያ ግን ብዓዶም ትመፅና ዓዲ ኣለዎም ዓውዲ ኣለዎም ኦኬ ሕጂ ኣብኡ እዚ ሓቂ ዳገለብሉካ ንሱ ይኮነን ትዘረበት ፖለቲካ ንሱ ይኮነን ነዚ ምፅብፃብኩም ስልጣን ዲጎዲልኩም እንተልካዮም ከ ኖ መጀመርያት እያ ስልጣን ዲጎዲልኩም ናይ ስልጣን ዲሕቶኹም ዘሎ
እንተ ከም አይምልሱካ አብ ጃይ ይዕገርግሩ ናይ ስልጣን ከም ዝኾነ ሕማሙም ቃኒ እዞም ናይ ዕለት 20 ንፈልጦ እዩ ሰሎሞን ስልጣን ከልኦምኒ ኢሉ ኣብ ጀርመን መፅኡ ስልጣን ከልኦምኒ ማይክሮፎን ከልኦምኒ ኢሉ እዚ ደሳ እዚ የስዕ ከብልወት እዚ ካብ ኣግኣዚን ስጉብ ንሱ እውን ነይሩ ዲ ከተሳለ ኣይነበረን ካብ ቀደም መስለኒ ንሱ ከዓኒ ኣብ ኣዳራሽ ካሜራ ክቀድሕ ከልኦምኒ ኢሉ እቲኦም ሓደ ኸ ስልጣን ከልኦምና ኮሚቴ ነርና ኣብቲ ናይ ዓዲ እንግሊዝ ንበዓልቲ ጭሓም ዝመፅኡ ነበረ ኣብኡ ናይቲ መሪሕነት ነርና ኣባል መሪሕነት ተቆፃፂሮሞ ከሊኦምና በቃ ኣነ ገንዘበይ ሒዘ ከይደ ኩሎም ግዳያት እዮም ነዚ ልክ ዕሰቶ እሞ ሕጂ እንታይ እዩ ትማሊ ዝኣከበኩም ናይ ስልጣን ጉዳይ እዩ ናይ ማይክሮፎን ጉዳይ እዩ ክትመርሑ ዳ ይኹምበር ክትመርሑ ትደልዩ ኢኹም ክትመርሑቶም ከይትመርሑ ከዓኒ ሓሳብኩም ኣፀፍቡ ኣጋጣሚ ብርገን ሓመዱ ሓሳብ የብሉን ሓሳብ የብሉን ብርገን ሓመዱ ሓሳብ እዩ ከምዚ ግኣዝያን ንሕና ሓሳብ ኣለና ዕላማና ኸ መራሕቲ ንምፍጣር እዩ ተመራሕቲ ንምፍጣር እዩ ብቆንዱ ግን ንሕና ኣብ ኣሕዋት ኣግኣዚያን መራሕቲ ንምፍጣር እዩ ብኻን ኣነ ፂሮም ማለት እዩ ኣብ ኣግኣዚያን ካ ነፍሰከፍ ከዓ መራሒ ክምኑ ካብ ኩሉ ዘረቦም ስምዕዎ ኣነ ደሳለዊ ማጎት ርዮ በቲ ፍፁም ርዮ በቲ ፍሻለ ርዮ በቲ መንግስት ርዮ በቲ ቢቢዲ ገለ ዝርዮ ኩሎም በበይኖም ማጎቶት ርዮም ዘረቦም ግን ሓደ እዩ ሓደ ቃልዮም ትዛረቡ ኩሎም ኣታሓወይ ዲስፕሊን ኣለዎም ብለካ ኣለኹ ክሰሉ ጥ ይበል ይበሃል ብሙሉኦም ከም ኣብሎ ብሙሉኦም ሕፍረት ይበሃል የለን እዚ ሳይን ኦፍ ዲስፕሊን ኣቶም ሰባት ዲስፕሊን ብከመይ ድህነፅ መሲልካ ዲስፕሊን ዝነፅኮ ብትስን ሓሳብ እዩ ነቲ ሓሳብ ኣ ርዕምካሉ ነቲ ሓሳብ ኣሚንካ ተወዲብካ ዲስፕሊን ንስ እዩ ኮ ተወዲያ ዲስፕሊን ዘይፍጠር እንታይ ግዲ በቃ ሓሳብ ዘይብልካ ገሌም ከምዚ ብርገኒ ሓመዱ በቃ ትምልካ ተዓስል ዕስል ተባሂልካ ወይከዓ ተሰጊግና ግዳያት ኮይና ካብዞም ናይ ዕለት 20 በቃ ብግዳይነት መንፈስ እከብ ሓሳብ የብልካ ገለይ ትርከብ ንፅባሒቱ ተመሊስካ ኣምኒንካ ትኣቱ ኣኼባ ዒልካስ ኣምኒንካ ኣኼባ ዒልካስ ኣምኒንካ ትኣቱ ማለት ዘሕፍር ነዚ ኣቦ ሰሓን ዝበሃል ሰብኣይ ኣሎ ሞ እንድሕርኣት ኮይኑ ብቀዳማይ ርእየየ እንዴ ዩትዎ ሞ እንታይ እዩ ክዛረብ እንድሕር ኣልይዎ ኮይኑ ቁሩብ እንታይ ኣሎ መሲልካ ደስሓ ወይ እመነኒ ክሓደኒ ይብለካ ኣለኹ ደሳለየ ያ ነዛ ኤርትራዊ ሃገራዊ መነት ክኸይድ ዘላ ፕሮሰስ እዩ ከምስኻ የለን ዲካት ዘለካ ኣነ ግን ኣብ ፕሮሰስ ኣሎ እየ ዝብል ኣነ ዋላ እስያስ ኣፈወርክ እውን ኣብ ፕሮሰስ ኣሎ እዩ ዝብል ረዲኻኒ በርከ ከምዚ ናይ ቅጫ ለይጣ ኣቆምጣዕ ቀምጣዕ ብልካ ቅጫ ዝወፅእ ጉዳይ ኣይኮነን እዚ ን ነዊሕ ፕሮሰስ እዩ ዝኸይድ ዘሎ ግን በቲ ኣነ ኤርትራዊ እየ ትሽዓተ እየ ዝኣምን ገለመለ እየ ዝኣምን ኖኖኖኖ እቲ ፕረሲደንትካ ዝበሃል ካሊእ ይብል ንስኻ ካሊእ ትብል ከምኡ ዝበሃል ዘረባ የለ ናብ ሃገር ምህናፅ ኣብቲ ናቱ ዝብሎ ክትከውን ክትክእል ኣለካ ሓንቲ መዓልቲ እስያስ ኣፈወርቂ ትሽዓተ ብሄራት እየ ዝኣምን ኢሉ ኣይፈልጥን እዩ ኣነ ኤርትራዊ ሃገራዊ መንነት ምስራሕ እዩ ዝኸይድ ዘሎ ኢልዋ ኢሉካ ኣብዚ ዝኸይድ ዘሎ ፕሮሰስ ካብዞም ትሽዓተ ዝነበሩ መስርዕ ሸሞንቲ እዮም ከይዶም ሓደ ተተሪፉ ኣነ ሙዙ ክተርፍ እየ ኢልዋ ሕሳቦ ብድሕሪዩናይ ኤርትራውነት ፍሽል ፕሮጀክት እሳያስ ፈሽል እዩ ፈሽል እዩ ወላሰለእሞ ክልል ይብሉ እዞም ሰባ እዚኣቶም ሕራይ ሕጀ ፎ ይፍሸል ኣይፍሸል ኩሉ ሰብ ይኮ ዝኸደሉ ዘሎ ድዩ ደብሽ ንሽተይ ዶ ክምላልካ ቀፅል ለሱ ሰላምካ ድሓን ዘረባ ከይገፍሓና ከዓ እንዳዓፀናያ ሞ እዚኦም ትማሃር ተኣኪቦም ዝውዕሉ ናይ ስልጣን እዮም ደልዮም ኣብቲ እሳያስ ዝሰርሖ ሃገር ኤርትራ ዝበሃል እዚስኻ ተኣምነሉ ማለት እዩ ኣብቲ ዝወደቐ ኣብኡ ስልጣን ደልዩሎ ኣብቲ ዝወደቐ ንሕና ጀነራል ከልኦምና ንሕና ካብ ሃገርመካን ቀፅል ናብ ዝወደቐ ክንዲ እቲ ሃገርና ወዲቕ ኣላ ንዑስ ከሓቢርና ንዑስ ከተረዳዲና ንስርሓይ ከንዲ ዝብሉ በቃ ውሒዶም ስልጣን ከልኦምና ዕንዲሮምና ክብሎ ኣነ ነጊረ ኣግሂደ ክንግረኩም እዚኦም ናይ ትማሊ ሰሎሞን ገረሱስ ተዛረባ ዋጋ ከተክፍለኩም እያ ኣብ ዩቲብ ኣብ ናተይ ቲክቶክ ስምዕዎም እንታ ምናልባት ሕጂ ትዛረቡ ዘሎ እንተደይ ተረዲኩም ዋጋ ከተክፍለኩም እያ እዛ ሰሎሞን ገረሱስ ተዛረባ ኢለ ዋጋ ከዓ ክተክፍለኩም እያ እዞም ናይ ዕለት 20 እንትታ መእረምታት ዘይ ደወሲድኩም ካብዚ ግዳይነት ፖለቲካ ከምዚ ገይሮምና ከምዚ ገይሮምና ካብኡ ፖለቲካ እንተደይ ወፂኢኩም ዋጋ ክተክፍለኩም እያ ኮንቲ እውን ትርጉም ኣለወይ ምስም ናይ ዕለት 16 ሕበሩ ሽዑ እምንኩም ኣልዕሉ
ደናጉላ ሁሉ ደሳለታ አትብል ብደንጎላ ዝፍታህ ችግር የብልና ዳህትላ ብደንጎላ ዝፍታህ ቃ ችግር የለን እትሚልካ እምንሽን ድዋቂ እስካት ምለሳ ናተይ ጽናን ሐሳብ ክልተ ደውስካ እድላጉና አለ እንታይ ክብል ደልየ መስሎት መልባ ይስማሉ ሁሉ ያነ ስማሉ ተዛረበው ኦኬ አለ እንታይ ክብል ደልየ መስሎክ መሐዋት ሐፈሻዊ እዚ ሐድሽ ነገር የለን ሁሉ ጊዜ ኣብቲ ጽሊ ናይ ሓማሴን እቲ ቀንዲ ኣዋዳ ድባ ናይቲ ዝኾነ ብላይ ፍትሐ ገለ ዝብል በቃ እታ ትእክቦ ጽሊ ናይ ሓማሴን እያ እዚኣ ከዓኒ ናይ ኢሳያስ ዕላማ ኢሳያስ ብነዊሕ ገመድ በቃ ኣብቲ ናቱ እቲ ደንበ ተቃውሞ ዋላ ብምሉ ኣብቲ ዓንኬል ናይ ኢሳያስ ኣተሓሳስባ እዩ ዘሎ ሕጂ ኢሳያስ ብዙሕ ነገር ብዙሕ ሽርሒ ብዙሕ ሜላታት ገለገለ ዝጥቀም ንሳቶም እዞም ደለይት ፍትሒ ሙሉኦም ኣብ ሽርሒ እዮም ዝኣምኑ ከምቲ ናይ ኢሳያስ ኣብ ሽርሒ እዮም ዝኣምኑ ሓሳብ የብሎም በቃ ኣብ ዓፈና ኣብ እንታይ ሽሚ ኣብ ሽርሒ ኣብ ዓፈና ገለ ኣብ ከምኡ እዮም ዳኣምኑ ሕጂ ኣብ ስልጣን መፂኦም እቶም ዝኮፍዉ ከማን ራዲካላት ብጣዕሚ ሓደገኛታት ንሳቶም እዮም ምክንያቱ ንፁር ዕላማ ንፁር ረኣይ ወላ ሓንቲ ነገር የብሎም ማለት እቲ ናይቲ ህዝብን ናይቲ ሃገርን መፍትሒ ዝኾኑ ሓሳብ የብሎምን በቃ ብምድንጋር ጥራሕ ከምዚ ናይ ኢሳያስ ብምድንጋር ስእሊ ድሸይጥ ገለ ኣብ ዝተፈላለዩ ሃገራት እናኸደ ገለ ስእሊ ድሸጦ ከምኡ እዮም ንሳቶም ውን በቃ እንታይ እቲ መፍትሒ እቲ ሓሳብናትኩም ገለ ትብሎም በቃ ወደብና ካሪእና ከምቲ ኢሳያስ ዝገብሮ ዘሎ ነቲ ማዓድናት ፍሕርና ገለ ከምኡ ኢና ነቲ ህዝቢ ክነናብሮ ወይ ብረድኤት ገለ ከምኡ እዮም ድብሉካ ስለዚ ሲ ሓድሽ ኣሰላልፋ ንርኢ ኣለኹ እዚ ቤት ምክሪ ሰራይ እዚ ቤት ምክሪ ኣውራጃ ሰራይ ዳርጋ ድዕ እቲ ናቱ ክሳይ ሪጋ ዝኣኸለ እዩ ዝመስል ዘሎ ኣብቲ ናይ ዲያስፖራ ብሙሉ ኣብቲ ኤምባሲታት ድዩ ኣብቲ ብሙሉኦም ነቲ ኣዋህድ ሽማግለ ኮይኖም ነቲ በዓላት ገለ ዘካይድዎ ዘሎ ብሙሉኦም ብኦም እዩ ዝትካእ ዘሎ በዞም ቤት ምክሪ ሰራይ ብሙሉኦም ናይ ብውሽጢ ናይ ሕቡእ ሰልፊ ኣለዎም እቶም ደገፍትን ተቃወምትን ብሓሳብ እዮም ኣብ ሓደ እቲ ናቶም እንታሽሙ ተዕላማ እዚ ናይ ቤት ምክሪ ሰራይ ይረኸቡ እዮም ብምልኦም ይረኸቡ እዮም ብውሽጢ ምደገን ተናቢቦም እዮም ትሰርሑ ስለዚ እዛ ሓዳሽ ኣብ ጀነራላት ድዩ ገለገለ ታርጌት ዝገብርዋ ዘለዉ በቃ ሕጂ ንሶም ልዕሊ ሃገራውያን ኮይኖም ምእንቲ ክእመኑ እዩ እዚ ብኮሎኔልካ ዝግበር ዘሎ በቃ ኣብቲ ናይ ሓማሴን ፅልኢ ንድሕር ዝኾነ ጎስጓስ ጌርና ኢና እቲ መንእሰይ ድስዕበና ገለ ዝብል ናብኡ ጎፃያታ ጎስጓስ ትኸይድ ደላ ምክንያቱ እዞም ናይ ቅድሚኡ ዝነበሩ ኣብቲ ኤምባስታት ገለ ሒዞሞ ዝነበሩ ብምሉ ናይ ዲያስፖራ እቲ ናይ ኣክሎ ግዛይ እዩ ነሩ እቲ ናይ ኣክሎ ግዛይ ግን እቲ መንእሰይ ብምሉ ጠሊምዎም በቃ ኣብይዎም እዩ ሕጂ ዳርጋ ንቲ ናይ ብርጌድ ንሓመዱ ምስ ከደ ብምሉ ጠሊምዎም ስለዝኾነ ሕጂ ንሳቶም ሰዓብቲ ስለዘይብሎም እቶም መራሕቲ ኣብቲ ስልጣን ኮፍ ደብሎም ናይ ኤምባስታት ሰዓብቲ ስለዘይብሎም ናብ ምንታይ ቀይሮም ኣደሎ ናብዚኦም ናይ ቤት ምክሪ ኣውራጃ ሰራይ ናብ ኣውራጃ ሰራይ ኣብ ሕጂ ድቕይርዋ ደሎም ስለዚ እቲ ኢሳያስ እንታይ እዩ በቃ እቲ ንዕኡ ስልጣኑ ንምንዋሕ ዘይገብሮ ነገር የለን ብዙሕ ነገር እዩ ዝገብር በቲ ተጠውዩ በዓሉ እቲ ናይ ፅልኢ ኣብ ሓማሴን ከዓ እታ ትእክቦም ከዓ ናይ ሓማሴን ምዃና ከዓ ይፈልጥ ይፅሙ ገይሩ ኢሳያስ በቲያ ተጠዊ እንታይ እዩ ብካልእ መንገዲ ገይሩ ብባዶ ሰለስተ ገይሩ እታ ፅልኢ ኣብ ልዕሊ ሓማሴን ከም ትቕፅል ንስ እቲ ሃገራዊ ተሓሳስባ ናይ ሓማሴን ርእሱ ንምድናን እዚኣ እታ ዕላማ ቀንዲ ናይ ኢሳያስ ዕላማ ብደንበ ተቃውሞ ኹን ዋላ በቶም ደገፍቲ ኹኑ ኣብ ሓደ ዓንኬል እዩ ባዕሉ እዩ ድዝውሮ ብምሉ ያ ስለዚ ሲ ሓድሽ ነገር ኣይኮነን ስኢልካ ጀነራል ኣዶ ገለገለ ምምክንያታ ጀነራል ሓደ ጀነራል ክኸውን እዚኣ ትብላ ዘለካ ትኸይድ ኮይና ስለዝኸብኳ እየ እንተርእናይ ሕጂ እዚኦም ናይ ህግደፍ ኢና ዝብሉ ምሻለልካ ከም በዓል ሚኪድዮም ገለ መለ ልክ ኣብቲ ደረጃ ወሪዶም ምስትኦም ብርጌን ሓመዱ ሓቢሮም ምስ በዓል ፎርቅን ገለን ሓቢሮም ሕጂ ጎስዋስ ሓማሴን እናበሩ ጀሚሮም ኣለዉ ሓደ ንድሓን ሓደ እዮም ኣለዎም መራኸቢ ጉሩባት ኣለዎም ድሓን መራኸቢ ጉሩባት ኣለዎም ተናቢቦም እዮም ዝሰርሑ እዚ ከዓ ኢሳያስ እዩ ዝሰርሖ በዓሉ እዩ ኢሳያስ ዝሰርሖ ያ ሕጂ እንታይ እዩ እቲ ሰብ እዩ ክሳይ ዘይርድኦ ዘሎ እምበረ ኢሳያስ ንስልጣኑ ንምንዋሕ ዘይገብሮ ነገር የለን መዓት ባጀት እዩ ድስልዕ ስለዚ
حدش نجر هيكون بقى جنرال هات مهرام قال ملت هات قال جنرال كتكون اب سلطان جنرال كونكا ويكا ابتم مرحتنا حماسيه جنرالات بجحهم سم سلاز سروحهم بقى كسمو داتا تراباريبوم كل نجر راحهم مس سدرابيتهم كوينهم راحهم ديوم ولا بمولو تي تي ناتهم عقمي افسيسوم تي ناتهم حسب افسيسوم بمولو سمو داتا تراباريبوم يوم نتي سلطان حيزومو حجي توم سلطان ان توم لا يسرا يوم قال لهم دبخي دولو خان توم زنبروهم حيزوم يوم ساتهم مع هايل سامييل مع امطالي مع عند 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 ابراهيم بعد كي دانو مع زي نايز خفلو الو قال استوسونو بقى توم زنبرو نساتهم توم سلطان حيزوم زنبرو مالتي نساتهم توم زركوهم زي نساتهم نيرم نساتهم قال سلطان حيزوم بتا عجزي مغنيتي بمغنيتا يغدوفوزي نتي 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 داشم المهراب كونيلكا نعو مغنيتا امتيخا ايو نتي ناي حماسي الرؤوس نمنان كونيلكا زي ناي هاغراو تحساس بخان زي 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 بولو هاغراو خا بولو ناي حماسي نوالا نزي ناي اغازي انا تحساس باندار عمو يز غيدلو حجي ابتي ناي هيغدف تيغونالو نافرسا خدو مالو يفورسو ميزولو تي هاغراو تحساس با ناي ايرتراو نزي بلا تحساس با دافرس اي خيدالو حجي ازي نعنا دهرمنا دولو سلازي ازنا حماسين دبلولو اتحساس با ولا زوم دغفتي جي يسعبو ولو زوم ني حماسين بفلاي يسعبو ولو كوميت بخياد دولو حجي يا حجي نترتي ابكا ساتم يم حجي تي هاغواف دبلو ودولو زوم بيت مغرس اوراجا سرا نزنا هيغدف د بعلو بتهاغواف ለኢሳያስ ለኢሳያስ ታሽሙ ጎንዝ ሆኖ ዘሎ ወይ አንድ ዘሆኖ ዘሎ ሕጂ ቂያር ናይቶ ማኩሎ ጉዛይ ነበር መርሐቲ መንየም ድመ ዘሎ ቤት ምኽራ አውራጃ ሰራያት መጽዘላ አብዚ ዲያስፖራ ንሶም ገበርትን ሐደግት እንደሎ ቡቡሎ ባል ወጣባ ገለ ቡቡሎ ባልዚ ማዕበል አብዚ ናይ ኩሉ መስ እዚ ናይ ዕዳጋታት ገለ ድሽንት አብዚ ማሊያት አዶ ገለ ገለ ቡቡሎ ንሳቶም ይመቃ نساتهم تعطي رمضان لو حجي حجي بقى دلايف اتسلموسي كي حفرسي بقى توم دغفتيسي ني حماسي ني بومولو 700 تاويت قالخ نتم نتم دغفتي كن 700 تاويت كومو خونز غبروم دولو غوسغيسو كن اتي ناي اتود سراي ود سراي هوم دغبروم دولو نعم زدون قروم دولو ليت معالتن زدون قروم دولو ها نسيو نساتهم يتم ناي سراي بعلم عبل ليت معالتن بقى نتي هاغراو تحساسبا قال نغر كي حاسب قال نغر كي فطر قال ات حساسبه خيوند ليتن معلت اند دونقرو دولو بعل معبل يوم سلازي انتي زي غوبرو زوم سوازي اتم ولعند ايت برتعد لاي نمرو قال اي نمرو بكا ليتن معلت بزن بزن دا غوصغوصو لبو ما تيوم لو دولو بعل ما يمتم ناي ناي سياس مسي سياس تسلفهم دولو ناي بيت مغرا وراجا سرايتهم ناي سراي زبهانو تحساسبا زلو بهم كله معل ود طابايت بل بعل الله معات يوم بكا سلازي كي حافرس كوميلو خزارب كولوسي سي انتي دولو اب عين خازولو بسلا حبي خاسي تاي غلز بارالو مسلا يا حجسي بتعمي خاتي قربك نايزيوم نغر جين ولا انت تودابه سي تودابه كن وعيل حاديرو ويكا تعوت تناي محبر حوا محبر حتا غازي يعني نصوري ناتو علاما نصوري اموداتا نسي قعوت بكا معناتو سو أمارج أمارجتات حساب حيزو سلا نيسياس قال لي نقرب سلو زولو مالسي Thank you أبا مشتاك من لألك سامسوم أذكر كان نتصبقتي حجي مجمرتا زوم مهرات قل زولو زوم تماهيرنا زولو مبزحتهم زيوم دكي دكي قزأت الدربيهم مالسي أي تمرت عدل زروخو بس تيس عن حمشين ميتاوي تزبناس حارستاين دخاك تمنياني أي كونن حجز يوم مصحف نصحفينا إيليتينا بوليتيكانا تنتنينا قال زولو رأيهم كلهم ده ولا زوم بدقة دلو صوفيا تصفى مريم لأبنة رأي قال لي سبب والطابة رأي سلسة ربع تقزي كديعو وزخد عي بعال سراق بها لدي رأيه إلا سامر رأيه ولا زوم سلطان حزام زلو بعال كشا أميركا من مهار نيرا فنكل قلق فنكل كله نادو كفرس كله على تشارلي على الانجليزي مهرني قالوا اتوا على بزحات كنت تقصنا خلينا كم ابنتي لك هذا لو حجي مستسنكلنا مستمسواتي زراخ بيبلمني امونني
سب زرب بمئتا ويتا ايكونا حجي بمئتا ويتا ايكونا سمئتا خامئتا ايوان زوم حجي تمليسوم نحماسين صلاة خيفة تقولو نحماسين كي وقعو قلزولو نحماسين أبز ميديا أبفطر ود سب قدم حجي زي تبه لتبهيلي دي شور متت حماسين عصر تفرنش تزبلت حماسين دي سرقه حماسين زت اي حماسين زي تبه لي اللي ما بزم يديا شو حلو حاليفو زي هجي سبكتي سلمي يصلم يوم يرم بدو حريق أواج كوين أواج فيش تدم يناخن أوضن تبهيلي زيها راس معنا أب كان بدول حماسين حردو تبهيلي استحرد اللو زي تمارخي زم سراويتني حماسين مرشنوهم تباهيلو قلت ناي اسرائيل هنا يترسى حماسين او مسي ابوتاتنا نغيرناينا اب سراويت وتهدر يبلنان يعني احنا حدا كلها ما تسديدناينا تمزلوها كهبلولو نغيرنا يمين افتو غبوتات يمزلو زمزلو سراويت ناي حماسين سعروهم تانكتاتهم ايتو كسانين على باساريت بغبر تانك يزلوهم سدف ارغيت وتهدر عدكي زلوهم زي تبه لي يلن حجي سماي زهاغركم مانن ابي نيرو زي حجي حالي حماسين كوين الزارب نتولو مالتي ابي لو اسكم صوه مني ابي نيرو زي تبه لي سو شفتايو انتايدو سنكولدو غلدو فحيرنا خنو صومينا زي تبه لي يلن زي تبه لي يلن امبسادر الحنوم زبهال الله حد عقامتاي حجي سكواميتو نملس جلاف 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 تبرع أسرع تبرع أسرع إزي حيقودك خبس أخسبر الله أنا بوليتيكان هاي نايد هاجر ردأنيو حيقودك خبس أخسبر ألنا نيرتراح نسعلات قلنا حيقودك خبس أخسبر يدولا حيقودك خبس أخسبر مالت حيقو حماسين نسبر مالت السو ببزوح من قدتات خون خلال كابتك أندقل متحف سحيفهم التانا كسفايتهم موويلهم يا حجي اذا كله نايت اللي مسحتي اند صحافك صلي امنتاي ابتس ابتشعبي ابتس ابتسو ابتسون كل مستزانتا مس تاريخ كباته خلوه مجمر بتخاله مثلا زمصه طرز بلا مايا بنمعقب يزبال زمصه مبسيكا ابا عليك بغله بغودوبو بغله اند ودب كانت نغبال كم زينك حصر الربحو كنعطا كم زي ودب زود بكا مثلا هاجر اونك ايكون زود بكا علامه زود بكا ربحي زود بكا رايو راز بحال كم زي حلو مقبال حجي فور يو كوم تبعهلو حجي مسجدف كن باسينا يم بقول كلهم هجدف منيم سياسي سياس زمهرت كشا مانكي تشارل قلمله حساب الله ونسوب وصيت قالو ن حسابهم ن وصيتهم تماغيتو وزفلت والحد يلا والحد يلا أبين لو حماسين دا بوليوم تايز قبرو ولا زوم دهارمو ولا زوم ده قتلو ولا زوم ده قوم كالي يلو ونجم فينو بس كيف كنو قروكو عبدية حماسين كوينو زه هاگر كاب شاف نشاف هاگري قلي سو سو سنكول سنكولي زه سراويت سراويت اي زبل إليت كوينو يوتوب زلوو وداكو ودب زخئل غنزب فاند زقبرو اللو بحيل غنزب زم حادر اسكن فوس حدا مسؤولي حدا يلن اين مصنينا اجي زحولا حماسين كن سعر تبل دلاسي سيراك بهل مسانا قايد الله غزال لو وقال لو ابو زخيت كاس بوليس غير كحت حجه تخلي كيت كحت مو قلتو تخليها تا خوينكم زي غرو حماسين سلا زي كون انت غير ديو سي ابال بسرعه نجبر نجبر حطو No. بميديا ساتهم جيرو جون بلاك موزيون حماس يلعب كاسون اوتومينا كع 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 في ميديا سلطنه زبحال
بقازيوم دك دك حماسين يوم قال بقى كيبو تاغبروا قتلوا حجي من منيو ناي حماسين طبق اخوينو ناي حماسين سقع اخوينو ناي حماسين ربحا ربحو حلو ولا قال خزارب زفتن من فيش صدام كن اوادك بحال كله ابي نيرو كله سو دسون كل دو حمد كبهون كله ابي نيرو حجي متيون تاي انتي تحسب شرحيا انت بغيت تبقى غير كا سامسونج ኣግኣዚያን ዝበሃሉ ውዳቤ ሓሳብ ዘለዎም ዕላማ ዘለዎም ማእከልነቶም ዘይገደፉ ሰራዊቶም ዘይገደፉ ታሪኮም ዛንቲኦም ዘይገደፉ ሕጎም ዘይገደፉ ስትራቴጂካሊ ርእየት ዝርዩ መፅኦም ኣለው እንታይ ክንገብሮም ኣለና እሶም ኣብዛ ከባቢ ኣብዛ ስምራ ሃገራዊ ሰረት ናይ ሓማሴን እንታይ ክንገብርዎም ክንቅሕዎም ሕጂ ኣብ ጥቁኦም ሰብ ክቐርብ የብሉን እንታይ ክበርዎም ኣማሳሚስኩም እንታይ ክበርዎም መሳርሒ ኩኑን እያ ምክንያቱ እስያስ ዳይረክትሊ እንታገብር ስለ ዘይክእል ነዚ ንኸና ሓሳብኩም ይኩ ተክእል ነዚ ናይ ስውኣት ሕቶታ ሕቶና ይኩ ተክእል ነዚ ናይ ስክምና ክምጉቶ ይክእል ነዚ ናይ ታሪክና ድዩ ነዚ ናይ ተባታትዩኑ ዘሎ ህዝብና ድዩ ነዚ ምድረባዳውነት ተቃሊዒ ዘሎ መሬትና ድዩ መልሲ ክምልሰሉ ኣይክእልኒ እዩ ኖርማል እስያስ ሕቶ እዚ ሕጂ ኩናት ትግራይ ስለምንታይ ደይግምገም መስዋእቲ ኣዴታት ደቀን ዝፅበያ ዘለዋ መስዋዕቲ ዘይንገር ኢልካ ዮስ እንታይ ንምልስ መለሲ ኣክሰፕታብል ዝኮነ መልሲ የብሉ ስለዝኮነ እንታይ ገብር ዘሊ ሃድም እዩ ዘሊ ሕጂ ትሩፋታት ኣለው መሳርሒቱ ዓሌታውያን ዮም ገለ ኢንዳይረክቲ መሳርሒ እዮም ንብሎም ራዮ ሕጂ እዞም ኩሎም ሆ ዝብሉ ገለ ዝብሉ ንጋዝያን እንታይዶ ከልዶ ንጋዝያን ተቀቢሎም ንጋዝያን በፍንጫካ ትቅበሎ ህዝብና በፍንጩ ክቅበሎ ኣለዎ ንጋዝያን ደስ ሕጂ መሲሞ ታእሰራሞ ነቦ ሰዓር ከዓ ክንሰብዖ ፅንዓኒ ሓሳብ ደብሽ እስኪ እዚኣ ናይ ዓንተ ወይሲ እንታይ ይብል ነሩ ሓደ እዚኣ ደይቡ ንእስያ ዝሕልዎ ደሎ ጀነራላት ናይ ሓማሴን እቶም ሰራዊት ዘለዎ እዮም ኢሉ ንእስያ ዝሕልዎ ደሎ ግን ሃገራዊ ድሕነት እቶም ፀጥታ ኣብቲ ሃገር ደለዎ እዮም ሕጂ ንምንታይ ኣብቲ ፀጥታ ንሕና ሓለዋ ደይንወፅእ ኢሎም ግን ኣይተዛረቡ ኖ ብመሰረቱ ንእስያስ መን ተቃሊሱዎ ዝሕልዎ ዕላምኡ ድዮም ተቃሊሶሞ እስትራቴጂክ ኣረኣዩ ድዮም ተቃሊሶሞ ልክብጡንኡ ድዮም ተቃሊሶሞ ስንፍንኡ ድዮም ተቃሊሶሞ እንታይ ተቃሊሶሞ መሳርሒ እዮም ዝኮኑ ዘለዉ ኣንታ ፅባሕ ንጎ ክትሪኦም ኢኻ እዚ ናይ ብሙሉ ናይ ዲያስፖራ መራሒ ንወጣባ ክገብሩ ወይ ማታ ክንስምብድ ኢናሳምሶማይ ሓንቲ ክነግረካ ሓንቲ ክነግረካ ናይ እስያስ ኣፈወርቂ ዕላማ ብልክዕ ማለት እዩ ብንፁር ከነፍርሶ ኢና መፂና ዘለና ዝበሉ እዚኦም በዓል ደሳለ እዮም ብልክ ኣለኹ እቲ ብሙሉም እውን ቴስዓ ካብ ምእቲ ዓይኒ ዘለንያ እንዳበሉ በቲ ናይ ክሳይ ሓሳብ ዝኸዱ እዞም ተቃወምቲ እዮም ያ ኣብቲ ሃገራዊ ይምፁ ያ ከዓ ናብ ተስፋፅን ይኸዱ ክጥቅሞም ዝኽእል ከማዛ ናይ ተስፋፅን ሓሳብ እያ በርክት ሃገራዊ መነ ዝበሃልንስኹም ውሰድዎም ደስ ኣስራሞ ኣነካክለኒ በክበካ ደሳለ እቲ ናይ ቅምሳይ እዞም ህግደፍ ዝሰድዎም ኣብ ኣግኣዚያ እንዳዋ ሽግር እዩ እቲ ካልእ እንታይ ግ ሳምሶን እቶም ጀነራላት ትብሎም ፅራሕ ካላ ደሳለ ጀነራላት ንእስያስ ሕልውዎ ይኮን እኮ ውሒዶምና ሰበ ስልጣን ንሕናቲ ናይ ጠቅላል ስታፍሲ ወዲ ውራጃና ኣይኮነን ይኮ ዘሎ ንእስያስ ሕልዎ ኳ ይስርሖም ዕላማ ኮይኑ እስያት ንምሕላው ጀነራላት ኮይኖም ቅያርቲ ዕድል ይወሃበና እዮም ንብሉ ኣለው ንሕና ኢና ክንእመን ዝያታ ደይኣምነና እስያስ ንዓና ኣሚኑ ስልጣን ደይሂበና ንሕና ምስ ሓለናዮን ድና ፅቡቅ ገርና እዮም ዝብሉ ዘለዎ ኖ ንእስያስ ክነግረካ ድልሳት ላይታ ይሕሎ ገለ ይሕሎ እስያስ ኣብ ሓንጎልና
ጸላኢ ፈጢሩ ወያነ ዝበሃል ገበል አሜሪካ ትበሃል ጸላኢት ካልእ ዓለም ፅልኢ ቡምባ ዝትኩሱ ኣልሸባብ ኣብ ገለ ኣሎ በቃ ዜና ወፃኢ ዝበሃል ኣሎ ብስግኣትሓንጎልና ጥራይ ተገይርና ጸላኢ ፈጢርና ኢሳያስ ኣብቲ ዓዲ ሃይሎ ኳ ኣርቀፍሰት ዝሓድር ምዞም ጀበርቲ መፅሓፍ ኣይንብብ መፅሓፍ ኣይፅሕፍ ከም ኢሳያስ ትሩፋ ኢሳያስ ራእይ የብሉ ላዕና የብሉ ዋ ሓቢኢካ ደንቆሮ ኮንካ እንዳመትካ ትኮርዕ ሬሳታትካ ብላምብሮዛ ተጋዲሙ ከሎ ትስዕስዕ ብዛዕባ ረብሓካ ብዛዕባ ስንክልናካ ብዛዕባ ሃገራውን ህዝባውን ጠለብካ ከዓ ደፊርካ ኣብዘይ ትዛረበሉ ደረጃ እዩ ዘብፅሓካ እዚዞም ኣብ ዘለዎ መናእስያትና መዓት ሕቶ ኣለዎም ሕቶኦም ዝሰምዕ ኣካል የለን ብቅንዕና ከዓ ሕቶኦም ክምልስ ዝደሊ ዋው ኢሉ ፅሒፉ ንዝምልኮቶ ኣካል ሂቡ መልሲ ዝህብ ኣካል የለን የለን 33 ዓመት ህዝብና ሰጥ ለበጢሉ ብፃዕዳ ኢዱ ገዲፉ ብፀሊም ኢዱ ተገዚኢሉ እዩ ነዚ ሓሳብ እዚ ከይዱ ኣበይ ናይ ደረጃ ብፅሕዎ ኣሎ ብዓይንኩም ትርእዎ ኣለኹም ብዓይንኩም ትርእዎ ዘለኹም ነገር ከዓ እመንዎ ኣብዚ ጉዳይ ናይ ህልኽ ናይ ሰዓር እንተሰዓርን ኣይኮና ንዕልል ዘለና ብዛዕባ መናእስያት ይህን ይህን ኢና ንግድ ኣለና ዕላማ ዘለዎ ውዳበ ዘለዎ ክቅፅል እዩ ጃስቲስ ዘለዎ 300 ህዝብና ግን ቁሩብ ርዲእ ትውሰድ እዚ ኤርትራውነት ዝበሃል በቃ ብጉልባብ ሃገራውነት ዋጋ ብጉልበት ደቂ ሓረስቶት ናይ ደቂ ምስሌነ ረብሓ ምውሓስ እዩ ናይ ደቂ ምስሌነ ዕላማ ምውሓስ እዩ ኢሳያስ ኣፈወርቂ ዝበሃል ኣንድነታዊ ሰብኣይ 30 ኢትዮጵያ ወሪርሃና ወያነ ገለምሽ ኢሉ ቻበሎ ንዓወሽ በሎ ኣምሓራይ ዝኣድጊ ዝገለ ኣቢልዎን ህዝብና ኢትዮጵያ ሂድ ኢሉ ብሓንቲ መዓልቲ ኣፍ ልቡ እንዳሃረመ ከም ስዋፅ ዝጠዓመላ መበለ ሽክሽክ ናበለ ስናኑ ርኢና እየ ዘይንፈልጥ ስምዒቱ ገንፊልዎ ዝኮነ መራሒ ዘይብሎ ዝኮነ መራሒ ክሰብ ዘይብሎ ኢትዮጵያን ኤርትራን ክልተ ህዝቢ ዝኣምን ንትሓቂ ዘይፈልጥ እዩ እንታይ ማለት እዩ መራሒ ኮይኑ ክንዲ ዝኣክል መዓት ኣጀንዳታት መዓት ፖለቲካ ሕፅቦ ዝነበረ ስቂኢልካ ከይድ ኢሉ ከም ዝክብል ፅኒዕ ኢሉ እውን ሳካ ትመርሓና ገለ ኦኬ እዚ ህዝቢ ካዳዮ እቲ ሓሳብ ስለዘይውንኖ እሱ ካብ ኢትዮጵያ ከይተመልሰ ናይ ኢትዮጵያ ባንዴራ ገይሩ ክስዕስዕ ጀሚሩ ሕጂ ከዓ ምልስ ኢሉ ምስ ሕወሓት እንተሰራሕና እንታይ ፀገም ኣሎ ብላ ኣሎ ብኣወል ስዒት ገይሩ እንታይ እዩ ዝሕጂ እንታይ ማለት እዩ ንሕና ንቋፃፀሮ ኣይኮነን ማለት እዚ ኤርትራውነ ዝበሃል ሓደ ኢሳያስ ከይዱስ ብላ እዩ ዝገብሮ ማለት እዩ ናቱ ሓሳብ እዩ ዋላ እሱ እኳ ንፁር ኣይኮነን ዋላ እዚ ዘምህረት ዮሃንስ ኣብ ሽወደን 2014 ዝገበሮ ኣኼባ ኣለካ ክሰደልከ ደበሳይ ርኢካ ኮንካ ግን ክንዛረበሉ እንታይ እዩ ዝብል መጀመርታ እዚ ስነ ሓሳብ ዝናቶ ማሕበራዊ ህንድስና ኣብ ኣፍሪቃ ኣይተፈተነን እዩ ዝብል ሓቁ ከ እዩ ኣብ ኣፍሪቃ ኣይተፈተነን ንሕና ክንገብሮ ኢና ይብል እዚ ኔሽን ቢልዲን ብባህሪኡ ፕሮብሎማቲክ እዩ ዝብል ኣፀጋሚ እዩ ኣሸጋሪ እዩ ዝብል ምክንያቱ ነውፂ ይፈጥር ሸኩ ይፈጥር ኢልዎ ሓቂ ትክክል ሸኩ እንዲና ኮይና ሓራስ ሰበይቲ ምስ ደቃ ምስ ቆልዓ መሬት እንዳበኣ ለይትን ቀትርን ብዶባ ክትሃድን እዚ ኣብ ዝኮነ ማሕበራዊ ቆውሲ ዘሎ ሰብ ህዝቢ ዝገብሮ እዩ ዓይና እንዳርኣያ ነዚ ሰሃራ ድቕድቕ ዓይና እንዳርኣያ ነዚ ባሕሪ ድቕድቕ ዋይ ተናዊፅና ስለዝኮና ምክንያቱ ካብ ዓድና ምንባርሲ ኣብ ሽወደን ተሓኒቕካ ሙማት ይበልፅ እዚ ዓይነቱ ኮይኑ ትስቢትና ህዝብና ኣናዊፅና ማለት እዩ ስለዚ ኣይትሻቀሉ እዩ ዝብል እስያስ እዚ ዘምህረ ምክንያቱ እዚ ኔሽን ቢልዲን እዚ ዘለና ትራንዚሽን እዩ ዝብል መሰጋገሪ ኢና ዘለና እዩ ዝብሎ ኣበይና ክመሰጋገር ነቲ ሃገራዊ መንነት ክፍጠር ሲ ኣብ መሰጋገር ኣለና ኢሉ ዝኣምነ እሱ 15 ዓመት ወሲድና ኣለና ይብል ብቲ ዝበሎ መሰረት እሱ 50-60 ዓመት እዩ ዝወስድ ኢሉ ሕጂ ዘምህረት ኣዋላ ዝሓስዩን እዩ ዘሎ 60-50 ዓመት ዝፍጠር መንነት የለን ኣትሊስቲ 500 ስጋብ 600 ስጋብ 1000 ዓመት እዩ ዘድሊ ግን ድሓን 6 ዓመት ንበል በታሱ ዝበላ መሰረት ህዝብና ከምዛ ዘለዋ 6 ዓመት ክቅፅል ይኽእል ኣሕዋት ከምዛ ዘለዋ 6 ዓመት ክቅፅል ይኽእል ድዩ
مثلا زنبرانا قطبا ديو عقمن هوران ديو سنطوبنا ديو هاغراو سنلبونا ناديو مورال حزبنا ديو فريامنت مريتنا ديو ارتستنا ديوم جلس ناش حد عامتات وهلول سغا حجتات يكبلنا صالح كان حجنني اكو حزبنا كو زومبو كو يتغير زومبي زحتت يبلو غلي يبلو بقى غويلا فقر دبهال سينو حنتي ناي ولقاوي سب بنيام غرماي تعويتو هاجر بهاجر بقى انت خوينا كسعش مغنياتو عاود زبهال سير قني نافيو عاود زبنا هذا ولقو ابو كتش اي دونت نو كتميتي شح هي بو سايكل زغال قالو تعويتو بقى هاجراو عاود كم تعودكا تجي تسميتنا كل هاجر مولو حسكا سراويت بانكي حسنيا حزبي بحري مدري ما كان عايز سراويت حسكاس وحده والقسب استعوته هاجر مولو قدانك راح نقبر اذا انت يريكا بادونت يريكا ما انا حزبنا عاود زبال ايريوني مال عاود هاي فلطوني مال بينام دو ما يتعاود تبقى تعاود تقرب جيقنا جن هو كيرز بزعبان حزبنا تاي تاي دم صلوت لدي هاجر او تكالات كتكالالوه راح له وختمات هذا كل نص له حقي كركا قالوا عقم مهران نوصا خيدوم زمهارو طبقاتهم حسبتن كفر له شعوت عوت شعوت حبس اذروايز حدا سبت عويتو انت يدير ايكا تسميتنا حزبنا انت كاين كنت قليت كاين وا خرج داي حزبنا هذا حرس هاي كوي وابونا عبد من زرقا غنيرو لو من غزي ايش هاستا كاينو سرناي اندي يبقاو حزبنا مسلم مسلم نقبل انا دو دلاي تاخذ قبرت خليها مخنات بوخوم دو طراي كم دحاسب غيرو دحرت مليشو اذا دحرتي ملك الدحرت تردي كان ايرتراونت كنز ابز غيرنا الله مال كابزي انا نيو كنت قتل عين فنينا كابزي انا نيو تقتلنا بقى تاخذ قبرت خل كابزي انا نيو ولا حتى قبره يتخليها سلازي ايرتراونت زبال شنو حساب كوم اي تقبر دبش حوي بزعبازي نويح كرعل نخلينا سقم يبلون ابزل لكم كبرات اخوات ازي محبر اخوات اغازيان ازي حساب الله مجمرت انا تاز بلا انا تاز زاربا كم دلات خمزانا دبش حونا قلصوا شعو مقبال زي مقبال ناتكم يخون انت دا زين انا حساب كند فرا ادري ربحاناتكم الله هو كند فرا ادري اكسبت قبره تاي دوم اللي قال لها تاي واقع خفيل قال له تاي ما سهريم قال له ربح خازم كبرات خطاتلتي نتحسنا مسفتو سابسكرايب قبوريكم ناب كل بصح شير قبرو لايك قبوريكم الكوالا نيشتي دي هاف تو اكسبتيت ربح انت زي بالكافي نات كا قبر تايز الدخم عليك انت هو زبل عليك كان زي لهم قلب دلايو بل هدس دلايو بل دلايو قبر تراي وانا نجر تاخذ تقبرو تراي انت يا فلت سرع دوس خندق سي اخ صباح نوفرينا مو نزبص علني شي غنا بغون سمعوا بليز دسو سرع بليز اوكي دا باش حوي ثانك يو دا حان كاين تي في نو كاين واحد الكاس غاخا خريون امبسال خريون تا خريون زعما زر الصنعي زغر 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 دسو كساي نمو قصب انا بناي ولك بناي حدا ولك سبسي ህዝብ ናሲ ተስፋ ተደሪሩ ሐድር አለ በቃ በጣም ይዝ ዝخف ውድቀት በቃ ቀጥል ተዛረበ መኒኻ አንታይት ባሬ ተስፋ ሁሉም ሁዋት ቴንኪው ተዓዊና ነፍቅሮኩም ንፈትወኩም ሰላም ቁም ይብዛህ አብዘለኩም አይተመቁ አይተአሹ ለሰላዋታ ቴንኪው ለዋምለይቲ ቴንኪው ዘውለታ ግዜ ታሊካ ባን የማነስ ሐቦ استاي كدك ساعه كمان كيده مسنا على كتاح كلاينا حد 10 دقيقه صعبه صعبه يمان حد 10 دقيقه صنا ده صار خطي او في عبد حنفي هاجر يحب سنا صالح مالته ثانك يو ده صار عبد صالح اري ثانك يو تسفي ثانك يو كلكم لوام لي تحوات ثانك يو اسكي نقول هاجر ده صار زهاجر حماسي اسكي سايبر ناتو خبز لكم تاب تاب بركم برافو يا عندي انا قبل ثانك يو اسكي نقصد منيو سامسونج ابو سهل تزار اسكي يا سلام سلام سامسونج اي تحزلت يمان عقد اسم رقت اليوم تو اخي حد حمش ضاع عندكم ابو سهل تزار يا حجي انت ديو
حسب أرتان زي يماني أنت ده أجد السيم الأخت اللي نتقول كون كأخذ يبقى هذا حدث صحفي لي نحمش هذا أظهر كاتسل أبو سعيد أزقال باشا وعلم سيد الله خالد كماني ساين قبلنا زي كذك استلقي كاتسل أبو سعيد أوكي سلام أم سلام مجمعات سلام سلام تقوم زح انتي على مسلك حجي زي لا معك إن كذبنا يبع على سالي سبنا يبع قتلنا بيجي بالكار حجي كارت حدا رابط حدا سنت رابط حدا أنا حكم شاد عينه سيف ولا في كيف وانا حجي ناي زمرتي وانا سيف تيمو وياشو عندي ويت أوي ودي وأنا أرد عليه لا يتبع لي زارا ما هو مالك ناي زمرتي وانا سنت شوي كله بقى أبزي دنبه شجر أبزي زخون أبز على ما زال شجر سي بقى كابوي أنا جميلة سياس كم يقول صلاعي لو يانا كم أولت اللو حجس اللو دقست اللو أجي سي نزي كندي قال زخون دقست اللو سي صلاعي فتير النابغة أنت صلاعي تنت فلوتي سلم تاي ماله سي ده رانه بحكي إرتاو ويكاني هزبيتا تحسن تون كاسي ملش هيدات اللي هم على سي قرروا كم نجار زلوت تزاركات صح كابوتة توصى بجها تبعنا كان تزاركات أتى أنا مين قديف كاسها عطين كا توتو دلها أبز نعي كادر كت كنا لي أي تفتن نعي كادر أنا كسر قصامع زولتي أنا بنات كريم قصامع أي أي جدنا يكون الجيم كانوا فليز ولا حسب تلك تزارة. نحن قدرت على أخوين كي تمسأ أبز جزاء. أنا تسمع ما يكون قدرت تجيب هذا الجيم. أنا ما قدرت على أطراد يك وأكمل يكون بقدام أي مشاور يدمها هجر حماسين كي تبلي لهمها قدام أي شيء وتايلو. سلام. دايلو. كيف حماني؟ سلام. زارو بارو يتو قامد يا جماعة رئيسي قامد تمر حنك تقامد تقامد عمت بليس بقول نسيت يا أخي متقاس نبلي بليس نبلي وااا متقاس يكون نيركا بعد 500 أورد وزبرك قدام ينسق هاجر حماس ينتهلو كورد على لو تبهيلو نير بعد تسمع رانك هاجر حماس يسهلها وريديو أبيزي أبيزي دوي الكا خلها أبي بوتاي أبتسا لا نو لا عبا حجسي ولا حتي انا حسبت له انا نقدر قال له افط اكاي معناته سمعك يا بتساي قادر تكون اي تفتنا بجزا مزيك حسبت لك غاب تزرب دمسه ويز كون فليز بلا تلك سمعك بزعبا يتراونت ان انزرب دلنا يتراونت هذا جدلته تيرتاونت انزرب زعبا يتراون احنا بزعبا تخيد دلنا انزرب دلنا هو أبصر فيت سلمان أتوم دلوا سلمان تايو حماسين نابولو بزجزي كميك عرق كميك تهجدف زمرها تحوسهم دل زويسك الناس تي مرات فوت كناس تي زارب دلوا نبع نص دقبوز دلوا قص قصات انتاي أجند أم انتاي تي هجد هجراوين زبالو نجيب زعم نقدر زارب هجراوين زبال مكي حكي هجراوين زبال حكي هاجراو نبلغين اب اوراجا ورد مستم ناي سراين مسن اكلوب زاين تمالي هيكبل وعلو مالتي ازي اسلامن تايو هجي ابزي قوم نغر تلكا ميكس اسلام تايبزي هاجراو ديو هجدف ديو اسلام تايمزيوم بركين حمودن مسن زوم لا سراي صببت اوراجا كوينو تمالي
جن الناس تاع برمبطعك بلا مسيو بقنيات قنيوي بالصرفون قال لك انيوي انتي وريدو وين لا تعجب سكم نغير سين ازار ريتو تركا نغيرك اوكي حراي حدي اسو نغدا في عيبلن انا ايرتراوي ايزبر كل جزي سمعوا انا ايرتراوي ايزبر تبدا في هيدا فيل ايزار ميقبل تبدا في انا بلا كان هاغراوي ايزبر حدا قال اي ميكي خاني وصيت ناي تسفاصيني فتي خا تلغا تمهاراي تسفاصيني بزو غبر زلو بزو خول زلو تسفاصيني يونو كله لاي صرفي مهندس ناي زي تسفاصيني مس اوراجان دي لسكون اي مس ناي اكولوجزاي برجن مس برجن حمدو خوين كو يتمال بلت بنير انصار بر انصار ناي تسفاصيني ويس تسفاصينا هاجري لحسب لا لا تسفاصين ايرترا بعبع تقاصل الله ايرترا تقاصل ناي حسب سلاذ عبد في مال الدغافي سرعه يكون مالك ከነግራካንዶ አነብለካን ሆንኩ እሺ አይተ ጸልማታ አታ ጸለመግደፎ ቁም ነገር ተዛረብ ነሀገርን ህዝብን ዝጣቀም ሐሳብ ታሊካ ዛረብ ጸለመግደፎ አመብለካን ሆንኩ ሚኪስ ይብለካን ሆንኩ ውጽይት ናይ ተስፋጼን ተምሃራይ ናይ ተስፋጼን በቃ ነዝሁል ናይ ጸርፍ ሰባብ ሚዲያ ዘሎ ተስፋጼን ይገርሞ ማክና ተስፋጼን በደረጃ ውልቀ ካይተረፈይ ኮሚ ይዝገበርኩ ስጣሐቢሉ ለዘወለታ ይሰጥሖ ናዓይ ሰጥሐኒ ለሚኪ ሰጥሖ ለባል ሞኒካ ነዝሁል ደቅ ንሽ ካይተረፈይ بملكعن بقرصن بتفطرن كومي يزغبر نيرو تصفاصين رجعلا اجي نعك نغركا ازي سبيسي تصفاصين مسس ايتو تصرف حيات ولد مسس ايسد اي تو ستيد بال نابنت حدا مسته شيغارا غلز بالا يفوتني ازيكي مسس الناس تاي سرتي كميتو كمهاراي نتصفاصين لا لا ميكي ميكي ايشتني انا ستري فال نسافي غايكون انا ننتظر مش ازو لا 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 مش اللي انت ترمز عايز ايد كافنجوك عليك قد هي فيديو لا لا زي ترمز زي ترمز هاي كلها زي انا قال ناي ناي كم ناي صبا قال عائله بوتل يا زي فودكا زاولتاي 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 انكاسك حطو خن حطوسكي حطو خن حطو اقداسي تحطو ناي صغا هقدف هقدف يا غامش ናይ ናይ ህግደፍ ናይ ወጻይ ፖሊስ ስታትስ ከነገራ ነው ሳምሶን አካል ከነት እስማ እንደ ነዚያ ኖርማል አክመና ደሎ ክምልሰልና ዘይ ካለስ ካል ከመይገርካም ተhato ቆም ነገር ነዚያ ጥርሙዚያ ስታይ ብለካሉ ይኸዳለኩ ካፊሉ ኮምጪ ወብይ ነገር ጥርሙዝ እንታይ ዘፍራለ ጥርሙዝ ኮንቶን ትከለ ያኮኒ አነ ብለካሉ አብላይ ግን ብለካሉ አገና ዘህፍራ ኮነ ጸገም አይፈልጥን እዩ ሳዳ ጫሪንካ ወርሰት ሰፋ አብነ አብገደ ለሁላችን ቻርማናል በጃሁም ይለኩም አነ ካኩል ደስበል እዚ ደስበል ሐውራ ምን ሰፋ ሰፋ ሰለከ አቆስ ሐት ደሐን እስከይ ካይ ናክብሮ ደሐን አይ ምልስኒ ቅንዒሉ ግን ደሐን ተዛረብ እስከል ብሉ ትበካ ሐጂ ሐምሽ ዳወላ አባሽ ነው ወጣልኩም ነው ወጣልኩም ነው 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 ታዲያ ታይ መስካን ጂግት ዛራ ተዛርብጂ አና ፈንቲ ከም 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 ደቀ ሀገር ሲ ከም ኤርትራውያን ኮይና ሲ አብሰፈላ ለይ ሐሳባ ዘለና ብሆም ስለ ዝኾነ ለአብነት ዳይማይ ነው ኹም ድሕራ ኮይና ታጽፊ ጸገም ይብሉ ግን ከምዚ ፖለቲካው ከተዕ ኮይና ግን አና እዚ ኾም ይዝገደር ኣብ ገዛና እንዲ ሀብ ኣኒ ዝኾነ ናይ ዝዓባ ሀገራዊ ኮይኑ ዝኾነ ተቃዋማይ እትነ ናይ ፖለቲካ ከተዕ ድዕር ኮይና ግን በቃ ምሶም ተቃዋምቲ ኻ ዝብሉ ምሳተን ኻ ትካታዕ ኣሳይ ትነብር ማለት እዩ دي حراني زي فكرت كوين ونابكم فرادات ثاني سلام يا بولي ولحد نسوي نعم بس حل تكاتع قد ما كان لكم تكاتع كارت ملكا زي كون مزرع تكاتع عند ما كان لكم ما بلا تاكل لكم انا ايرتران ايرتراون نتن شعات بيا في جسد دخل تايم على الامن ساك رجع لها نازل خبرتا زخارم زفتن سابقا قدام اي مني دسالي قدام اي دسالي تزال خامن اغازيانو اغازيان كامن تصفاصيني بحصير مال رديخنا اجي حدا تشعك تصوصواي تشعك غير تصوصواي ناي كومونيستي شاس نعاكو نعاكو اغازيان كتصوصواي كاي زاولتاي نعاي اغازيان كتصوصواي كاي اغازيان سنعاي تصوصواي نعاها تصوصواي نعاها تصوصواي فورو تليجي فتغنيا تزارب على اغازيان حمك تشعك انقا زارب ده ናይ ምዝራብ ታቆነ እንደ ቋንቋ ነው አካል ማህበረሰብ ዓለምና ግን አይኩል ላይ ማህበረሰብ ዓለም ነው ቋንቋ ንዛረብ ወድና ነና ግን አካል ማህበረሰብ ዓለምና ወደቀላስ እዛም ንዛረብ አዛርላ ናይ ታ ሀገር ካ እንደ ግበር ትሻዓት ቋንቋ ስትኽእል ይኸብለካ ቋንቋ መቃል አይኮን ኮነ ቋንቋ ካሊ ትዕድልቲ ቋንቋ ዝፈልኩ ነው ታዲያ ትሻዓት የትብል ዳሞኒ ንስኻ ሓደ ኻ ትግርኛ ኻ ትዛረብ ኮ ንነብስ ኻ ለይትመስል
ከፍለይ ደለኹም ኣብኽብሪ ስለዘደየኩ ከፍለይ ደለኹም ከምቲ ዝገብርዎ ከም ኮንኩን ኤንወይ እስከ ክትዳ ሰለስተ ትዛረብ ኣይትዓድ ኣምራ ክሰራካኒ ዝበለታ ኣብቲ ዘረብካ ይትዓድማና ተዛረብ ራሕቲ ምልካል እዩ ፕሮጀክት ናይ ኢሳያስ እዩ እኳ ክበሃል ፀኒሑ ረዲሃላ እዚ ናይ ህዝቢ ኤርትራ እዩ ብዋጋ ህዝቢ ኤርትራ ብደም ንዕፅምቲ ህዝቢ ኤርትራ ብስራሕ ወይ ከዓ ብመፀ ክቡር መንነት እዩ ኤርትራዊ መንነት ረዲሃላ ኩሉ ከዓ ብሓባር ከዓኒ ዋጋ ከፊሉ ማለት እዩ ስለዝኾነ እዩ ብሓባር ናፅነት ኣምፅኡ ብሓባር ሃገር ኣውሒሱ ብሓባር ከዓ ሕጂ ዋጋ ከፍር ኣሎ ማለት እዩ ንዝመፀ ብድሆታት ማለት እዩ ናብቲ ናይ ቆጠባ ናብቲ ናይ ምዕባለ ንኸይንኸይድ ዝመፀና ተፃብኦ ብሓንሳብ ኮይና ንምክቶ ኣለና ኩላትና በይንኻ ናይ ሓደ ብሄር ጥራሕ እንተዝኸውን ነይሩ ወይ ብሓደ ብሄር ጥራሕ እንተዝፍተን ነይሩ ስጋ ሕጂ ኣይመሓደና ንኩሉ ግን ብሓንሳብ ስለተበገስናሉ ብሓንሳብ ኮይንካ ኣብ ኤርትራስ ናይ ህዝቢ ኤርትራ ሽግር ሲ ንዓለም ሙሉእ እንተዝምቀል ወላ እተሓሓንቲ ብፅሒት ናይ ህዝቢ ኤርትራ ኣይምኻኣለቶ እዚ ዓለምና ማለት እዩ ህዝቢ ኤርትራ ዝሓለፎ ሽግር ዝተፈተኖ ፈተነ ብሰጉሮ ዘሎ ዕውት ዝኾነ ውፅኢት ከዓኒ ኣብ ቅድሚ ዓይና ንሪኦ ኣለና ማለት እዩ ሕጂ ንህዝቢ ኤርትራስ ኣብዚ ኮይንና ፈሽልካ ኢኻ ኣይተዓወትካን ደኺምካ ኢኻ ሞራል ኢና ክንትኮን ክትን ዘለና ሓገዝ ኣይኮነ ንህዝቢ ኤርትራስ ሞራል ክኮኖ ዘለካ ከይዲሲ ወይ ዝኩሉ ዝፃዓርካዮ ካብ 61 ክሳብ ሕጂ ወላ ሓንቲ ውፅኢት ስለዘይብሉ ሜድካ ኣካልካ ሞራል ከምዚ ፕሮፓጋንዳ ናይ ፀላኢ ኢካ እዩ ፀላኢ ካ ኮይኑ ዝገብረካ ብዝተፈላለዩ ስነ ኣእምራ እውን ፊዚካል መፂኡ እዩ ዝፍትነካ ሕጂ ፊዚካል ዝተሪፉ ከምዚ ናይ ኣግኣዝያን ናይ ዝተፈላለየ ብርገና ሓመዱ ፀልማት መፀ ፅዕ በዚ ንህዝቢ ኤርትራ ፕሮፓጋንዳ ከምዘይሰርሐ ከምዘይኮነሉ ፕሮፓጋንዳ ክህቦ ከምዚ ናይ ስርዓት ደርጊ ማለት ኮይ ስርዓት ደርጊ ኣብ ሻሻ ወራር እንታይ ብል ነይሩ ክነጥፋኣኩም ኢና ክንምስሰኩም ኢና በቃ ሓንሳብ ናይ መወዳእታን ገለ ብል ነይሩ ኣብቲ ናይ ስርዓት ደርጊ ዝነበሩ ዋላ ዝተፈላለዩ ኤርትራውያን ነይሮም ካልእ ካልእ ነይሮም ማለት ምስኣቶም ኮይኖም ዝሕግዝዎ ማለት እዩ ሕጂ እዚኣቶም ከ ኣነ እንታይ ዝሪኦ መሲሊካ ንምዕዋን ንምዕፋን ንሰርሑ ዘሎ ኣካላት እዮም እዚኦም ካልእ ወላ ሓንቲ የለን ኤርትራውነት ካ ክነግረካ እትረፍ ኤርትራውነት እዚ ናይ ኣፍሪካ መንነት ኣለና ዝበሃል ከማ ይነብር ኣሎ ይቅፅል ኣሎ እሱ ከማ ንቅፅል ኣሎ እትረፍ ኤርትራውነት ማለት ኤርትራውነት ደገፍ ኣይደሊ ሓገዝ ኣይደሊ ብጀካ እንካን ሃባን ናቱ ዘይደሊ ዘይናቱ ዘይደሊ ናቱ ካ ደይህብ ናይ ምትሕጋዝ መንፈስ እዩ ናይ ሓቢርካ ምንባር መንፈስ እዩ ናይ ብሓንሳብ ምንባር መንፈስ እዩ ኤርትራውነት ማለት ከምኡ እዩ ነቲ ሓደ ጥፌካ ነቲ ሓደ ክተልምዕ ቅጫካ ኣብ ኣሕሪር ቅጫ ከብስል ከምኡ ይኮነ ኤርትራውነት ኤርትራውነት ብሓደ እዩ ብሓንሳብ ንንበር ብሓንሳብ ንላዕ ብሓንሳብ ንጉየ ብሓንሳብ ንዕበ እዩ ሽግር ተለካ ብሓንሳብ እዩ ኤርትራውነት ከምኡ እዩ ወርእናዮም ኢናኮ ህግደፍ ወይ ፖሊሲ ይቀይር ወይ ከዓኒ እሱ ክቅየር ኣለዎ በዓል ኣሜሪካን ኤሮፓን ከ ሓግዝና ንብለናላ ሓግዛና እዮም ተባሂሉ ኮ ኣብ መጨረሽኡ ናብኣቶም ተገምጢላ ኮ ኣብየ ኣለው ሕጂቶም ኩሎም ከምኡ ዝሓስቡ ዝነበሩ ኣብየ ኣለው እቲ መፍትሒ ናይ ሽግር ናይዚ ሃገር እዚኣ ኣብየ ኣለው ብድሕሮም ከዚ ሃገር እዚኣ እንታይ ዓይነት ለውጥን ሓይልን ትገብር ኣላ ንሪኦ ኣለና ኩ ሕጂ ሓሳብ ክትሓስብ ትክእል እዚ ግ እንታይ መሲልካ ንመንእሰይ ኮንፊዝ ኣብ ምግባር ኣብ ጭንቀት ኣብ ምእታው ተዓዩ ዘለኹም ከምዚ ናይ ኣግኣዝያን ተስፋፅ ዝመርሖ በዓል ውፍ በዝ ኣለው ካልእ ካልእ ዋነሽን ዝበሃልካ ጠፊኡ ዝነበረካ ሕጂ መፂ ኣሎ እዚኣቶም እዮም ኣኮ ቀንዲ ጠንቂ ናይ ዝመንእሰይ ቤትምክሪ ኣውራጃ ሰራይ ርስያ ከያ ቤትምክሪ ኣውራጃ ሰራይ ናነ ኩሉ ሓደ እኳ እዩ ኩሉ ሰራይ ኣሎ ሓማሴን ኣሎ ኩሎ ግዜ ኣሎ ሰሊሒ ደንካ ኩሉ ነናት ኣሎ ጉጅለታ ኣብሳሓል ኣውራጃ ከመይ እዩ ሰራይ ዲ ኣነ ኣውራጃ ዘይኣመን ዘውለታይ ኣነ ዘውራጃ ይኣመን ዓዲ ለካ ንኤርትራ ኮና ዓዲ ዘይብሉ ሰብ ኣሎ እዩ ኣበይናይ ንዞባ ኢኻ ኣበይናይ ዞባ ሕጂ እዚኣ ስንታይ ሽዱሽተ ዞባታት ምሻ ኣለዋ ብኤርትራ
ኣብ ኤርትራ ተዝህሉ እወ ማለት ኣድራሻ ይተሓተኒ ኣብ ደጎ ኮይንካ እምበር ኤርትራውነት ትሕለ ኣዛራ ጭውነት የለን ቅንዕና የለን ኣብዚ ናግ ድብረ ጭውነት የለ ቅንዕና የለ ረረረ ምድ ገረ እቲ ግዜ ኣኺላ እዚ ሃበኒ ኤርትራውነት ሓሳብ ባህሊ ታሪክ መንነት እዩ ኤርትራውነት ሓሳብ ታሪክ ባህሊ ተርዲ ከለካ ሕጂ ንሕና ከዓ ኣብዚ እንታይ ንግብር ዘለና መሲልካ እቲ ናይ ሓባር ዘረኸበልና ሓሳብና ባህልና ታሪክና መንነትና ከመይ ገርና ነውሕስ ነዞም ኣብ ሰወኢሎም ዝዓበዩ ከምኡ እውን ንዓለም ከዓ ከመይ ጋር ተተላለየና ንሰርሕ ዘለና ናይ ረብዓይ ግንባር እዚ ብራብ ኤርትራ ኮይና ንሕና ኣብዚኣ ኮይና ግን ከመይ ገይሩ እዚ ብዚ ሰው ኢሉ ዝዓበየ ቆልዓ ታሪኩን መንነቱን ባህሉን ከመይ ገይሩ ይቀፅል ከመይ ገይሩ ይፈልጥ መንነቱን ባህሉን ታሪኩን ዝፈልጥ ቆልዓ ከዓ ሓያል በሊሕ በሰብ ዓሪ ዝኸውን ረዲካለና ሕዚ ነዚኣ ኢና ንሰርሕ ዘለና ንሕና እምበር ኣብ ደገ ኮይና ንስኹም ኣይትንክፍዋት ሃገር ንሕና ከዓ ንዓይነ ድሕነት ሃገር ኣብዚኣ ኮይና ማለት እዩ ግን ኣብዚ ግን ንንሕድሕድካ ዝግበር ዘሎ ናይ ቃፃ ናይ ምቅትታል ናይ ምትዕንቃፍ ንሱ ኢና ንሕኮ ክንፀ ሎ ስለዚ ዝተሪፉ ኣብ ሓሳብ ኮፍ ኢልካ ኣብ ሓደ ሆል ኮንካ ኮኒ ክትካታዕ ትኽእል ኢኻ ክትረዳዳእ ክትምህሮ ትኽእል ኢካ ንቆልዓኻ ወይ ነቲ መንእሰይካ ኣነ ከዓ ናተይ ምህር ከምዚ ጌርካ ክኸውን ኣለዎ ኢልና ንኣምን እምበር ኣብዚ ኮይና ንገብሮ ወለ ሓደ ነገር ኩላትና ማለት እዩ ኣብዚ ግን ንሕናተዓነቐፍ ዘለና ስለዚ ኣብዚኣ ከዓኒ ናይ ታሪክና መንነትካን ከመይ ጌርካ ናይ ምስግጋር ናይ ምውራሽ ኢና ንሰርሕ ኢና እዚኣ ተዓቅምና ኦኬ ሓራይ እምበር ናብ መን እዩ ጓል ባሻይ ይመስለኒ ጓል ባሻይ ወይ ሳምሶም ወይ ደበሳይ ምዕፀው ትገብርታንካ እንሽ ዘርካ ተብል ኣነስ ሰምዓኩም ፀኒሐ ኣኸይድ እናበልኩ ኢኸማ ውድናይታ በሳልሓ ወይ ከም ዝበልኩ ከዓ ዘምስባ እዚኣቶም ስቂኢሎም ብኢንዲቪጅዋል ዘይኮኑ ተወዲቦም ብስነስርዓት ዝብልዎ ኩሉ ርኢናየን ንፈልጦን ኢና ልዕሊ 8 ዓመት እዮም ተዛሪቦም ሰብ ግን የለውን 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 እናበሉ ኣብ ላዕሊ ጥሪ ዝምስ በፅሑ ሕጂ ተገምጢሎም ነታ ንእሽ ስለይ ዘላ ዞባ ክነጥቃ ዓይና ምባለት እዚ ሓሶት እዩ ትረዲኢኻኒ ገና ካብ ትግራይ ተጎቲቱ ተስፋጥን እዛ ኩላ ምድሪ ጎቲትዋ ክመፅእ ከሎ ሆሆ ትብል ኔራ ሽዑ ከም ዘይኮነሉ ነገር ከም ዝገፍሖ ምስ ፈለጠ ገና ኣብ ድባርባ ኣጀሊቦም ኣብ ስመረኮፍ ምስ በለ ታዘርከበት ኣርኪባ እታ ዘይርከበት ከዓ ስቂላ ማለት እዩ ኣጎርጎ ዝበጎ ሕዝቢ ኮይና ፀኒሓ ማለት እዩ ሕጂ ግን እቲ ውዳበ ነገራት እንዳተረረ ነገራት እንዳተወደበ ንኺስ ሒዙ ኣብዚ ነገር እዚ ምስ በፅሐ ግን ሰብ ዝኸርምን ዘይከርምን እቲ ብሃገራዊ ዝብል ዝነበርን ተቃዋማይ ዝነበርን ኣብ ሓደ ኮይኑ እዚ ሃገር ሓማሴን ዝብል ዘሎ ልካ ከም ኣውራጃ ተቆፂሩ እይ ክብሉ ጀሚሮም ኖ እዚ ኣውራጃ ኣይኮነን ከዓ ንብላ ኣለና ንሕና ክንደይ ዓመት ዝፀንሐ ዝሰምዕናዮ ኣውራጃ ኣይኮነን ሕጂ ኣቦ ሳሓሊ ፅቡቅ እንዲኻ ዘለካ ካበይ ናበይ ሓማሴን ካበይ ናበይ ንዓኻ ትርዳእካ ካበይ ናበይ ኦኬ ሓማሴን ኣነ ዝፈልጣ እታዞባ እንድሕር ኮንካ ካል እዩ እዞም ሰባት እዚኦም ናይ እዚኦም ኣጀንዳ ግን ይብለካ ኣለዉ እዚ ፖለቲካዊ ስልጣን ምስ ሓዝና ብልካ ኣለዉ ፖለቲካዊ ስልጣን ኣብዚ ኣሰውዕል ፖለቲካዊ ስልጣን ኣብቲ ሃገር ምስ ጨበጥናዮ ነቲ ሃገር ሽማ ናብ ሃገር ሓማሴን ክንቀይራ ኢና ዳ ብልካ ኣለዎ እምበር ሕጂ ቴክኒካሊ ብኤርትራ እዮም ዝዛረቡ ንብለካ ኣለና ካልእ እንድሕ ተውፃሉ ዘሊካ ኮን ከዓ ካልእ ትሰምዓካ ተሊካ ከዓ ንገረና ኣነ ከማካ ኣኮዮ ኣነ ዝብለካ ዘለኹ ሕጂ ትብሎ ዘለካ ትሸዓተ ብሄራ ዶ ናብ ሽዱሽ ዞባታት እቲ ኤርትራዊ ሃገራውነት ምህናፅ ብከምኡ ይኮነን ዝህንፅ ኣነ ዝርዳእኒ ማለት እዩ ንዓካ ዝርዳእካ ከዓ ካልእ ክኸውን ንኽእል እዩ ትረዲካኒ
ኤርትራዊ ሃገራዊ መንነት ምህናፅ ማለት ልክ ከምዚ ናይ ፍሬንች ሪቨሉሽን ንክንደይ ሕብረተሰብ ጨፍሊቁ ኣብ ሓደ ዝገብር እዩ ንቋንቋ ሞ ይትሕሰቦ ብ9ተ ቋንቋ ክትረክብ ኣይኮንካን ክልተ ከማና ክትረክብ ኒቃሽዑ ስሪሕ ኣቦ ሳሓል ኣነ ስዌር ትጎድ ይብለካ ኣለዉ ፅቡቅ ጌርካ ተመሊስካ ርኣዮ ዋላት ናይ እስያስ ኢንተርቪውን ዋላት ናይ ህግደፍ ሰይቲ እቲ ካሪክለም ድሕራን ቢብካዮ ስ ዲፈረንት ቦል ጌም እዮም ትዛረቡ ዘለኹም ባይ ዘ ወይ ኣብ ህግደፍ ደበሳይ ኣብ ናይ ህግደፍ ኣብ ህግደፍ ኣብቲ ናቱ ኣይዲኦሎጂ ትሽዓተ ብሄራት ዝበሃል የለን ኣብ ዝኮነ ፖለቲካ ፕሮግራሙ ትሽዓተ ብሄራት ዝበሃል የለን ኣበይ ጥራሓ ትረክባ መስልካ ኣብ ባህላዊ ጉዳያት ኣብ ፈስቲቫል ጥራሓ ትረክባ ኤግዛክትሊ ኣብ ካሊእ ኣብ ዝኮነ ፅሑፋት ናይ ህዝባዊ ግንባር ኹን ዋላ ናይ እዚ ህግደፍ ኣብ ዝኮነ ኣብ ቻርተሩ የለ ኣብ ገለ የለ ማለት ኣቲ ኣብ ቻርተሩ ክህሉ ክእልኒ ንድሕር ኤርትራዊ ሃገርና መነት ንዝኮነ ሃገራዊ ኔሽን ቢልዲንግ ክትምልስ ትኾንካ ንብዙሓትሰብዝበልዕካድር ክትከውን ኣይትፈትን ዝብሎኣታሞ ተሳብራን ኣነ ክድቅስ ክነግረካ ኣበሳሓል ኣክለና ንድ ሓሳቡ ንድንሽተ ዝዓፅዋ ዘሎ ግን ክትፈልጦ ማለት ኣበሳሕል ክነግረካ ኣንብቦ ሞ ናይ ህግደፍ ወላ ዘረባታት ናይ ንበዓል እዚ ዘምህረት ዮሃንስ ስማዕ ናይ እሳያስ ስማዕ ናይ የማነ ገብሪ ኣብ ስማዕ እቲ ሃገር ናይ ዜጋታት ሃገር እያ ትከውን ሓደ ኤርትራዊ መንነት ኩሉ እዩ እቲ ትሽዓተ ዝበሃል መስርሕ እዩ ኣብ መወጣእታ ኣብ ሓደ ቁርዓ እቲኻ ኤርትራውነት ዝበሃል ኤርትራ ዝበሃል መንነት ምፍጣር እዩ በር ትሽዓተ መንነት ዝበሃል የለ ትሽዓተ ብሄር ዝበሃል የለ ንሱ ነቲ ፖለቲካ ናቶም ክጥቀምሉ ዝሃንፀፅዎ ናይ ኮሚኒስታዊ ተሓሳስባ እዩ ኮሚኒስት ካ እንታይ እዩ ስልጣን ደገድሶ እምበር ብሄር እንታይ የገድሰካ ገለ ይገድሶ ጨፍሊቁ ብሓደ ነገር ከም ትኸይድ ዝገብር ናይ ኮሚኒስታዊ ተሓሳስባ ናይ ሶቪየት ሕብረት ኣተሓሳስባ ረኣዮ ኣብ ትግራይ ዝነበረ እውን ከምኡ እዩ ፈሽልዎም ሕወሓት ከዓ እቲ ህዝቦም ኣይጠቀሙ ሕጂ ከዓ ብዓዲ ብዓዲ ኣብ ምቅታል ኣትዮም ክነገርካ ኤርትራውነ ሕወሓት ዳሞ ትግራይ ትግርኝ እንድ ሞ ዓባይ ትግራይ እኳ እዩ ዝሓሰብ ነሩ ኤርትራ ኣብ ፍርቂ ኣይኮነን ኩሉ ግዜ ትግራይ ትግርኝ ዝበሃል ክነግረካ ከምኡ ይኮነን ንሕና ኣግኣዝያን ካብ መምቕቃል ወፂእና ካብ ፅልእን ገለን ወፂእና ኤርትራውነት ኣብ ፅልኢ ዝምርኮስ መጀመርያ ምስ ህዝቢ ትግራይ ከም ፀላእዩ ዝቆፅር ኣግኣዝያን ወላ ሕጂ እውን ህዝቢ ትግራይ ሓውና እዩ ህዝቢ ትግራይ ኣብ ኤርትራ እውን ወደባት እዩ ሙሉእ መሰል ኣለዎዮም ዝብሉ ፀላኢ ገይሮማ ኣይፈልጡንዮም ንህዝቢ ትግራይ ንሕወሓት ከም ሕወሓት ውድብ ናይ ውድብ ጉዳይ እዩ ኣንፅ ኮሚኒስታዊ ኣይጠቅመናን እውን ይብሉ እዮም ማለት እዩ ሳይ እንተ ህዝቢ ትግራይ ግን ብዶብ ኣይንምቀል ኢና ህዝቢ ትግራይ ከዓኒ ህዝቢና እዩ ዝብሉ እዮም ኩሉ ግዜ ማለት እዩ ሃሃገርና ግን ኣሎ ኣብቲ ሃገር ትመፅካ ኤርትራ ትበሃል ሃገር ሓማሴን እያ ንዓና ሃገር ሓማሴንኢትዮጵያውያን እዮም ተጋሩ ዳውለታ እዩ ንድሕርኒ እቲዮም ተጋሩ ኣብ ሃገር ምስ መፁ ኢትዮጵያውያን እዮም ርአ ኣብ ሃገር ምስ መፁ ኢትዮጵያውያን እዮም እዚኣ ሃገርና ሃገር ሓማሴን እዚኦም ኣብ ትግራይ ዘለዉ ግን እዚኦም ኣብ ትግራይ ዘለዉ ግን ኣብ ኤርትራ ሙሉእ ናይ መሰል ዜግነት ኣለዎ ብምልካ ማለት እዩ እዚ ሕጂ ሓድሽ ከይመስለካ ኤርትራውያን ሕጂ ኣብ ሱዳን ከይዶም ብዙሓት ቀቢላታትሓንሳብ ፅና ኣብ ኤርትራውያን ብዙሓት ኣለ ቀቢላ ዓሳውርታ ገለመለ ተውቀ ገለመለ ኣብ ትግራይ ኣብ ሱዳን ከይዶም ሙሉእ ናይ ዜግነት መሰል ኣለዎ ካብዚኦም ሓባብ ሓማሴን ዝበሃሉ ሙሉእ መሰል ቢና ዓሚር ተኮይካ ኣብ ሱዳን ቀቢላካ ኣነ ቀቢላ ክስተየ ትብል ሙሉእ ዜግነት ትውሃብ ማለት እዩ ኣብ ተግባር ዘሎ እዩ ኣብ ሱዳን እዚ ኩለን ቀቢላታት ዕምዳናትን ኣለዎን ወከልትሎ ናብ ከሰረ ኮፍ ኢሎም ዘለው ኣብኡ ኮይትካ ኣነ ካብ ቀቢላ ክስተይ እንተልካ ሰለስተ ሰቁት ምስክር ከምፅእ ሱዳናዊ ዜግነት ኣውቶማቲካን ትዋ እሞ ንሱዳን ጠቂምዋ ዶ ጠቂምዋዶሱዳን ጠቂምዋ ኣይጠቀማን ካልእ ጉዳይ እዩ ብቀቢላ ከምዘይሰርሕ ይፍለጥ ብቀቢላ ይስራሕ ንዩ ኣብ ትግራይ ግን ብቀቢላ ኣብ ኤርትራ ግን ብቀቢላ ፀላኢ እዩ ምክንያቱ እዚ ኣብ ሱዳን ዘሎ ቀቢላዊ ተሓሳስባ ኣግኣዝያን ቁፅሪ ሓደ ዝፀልዎ ከዓ ንሱ እዩ ቀቢላዊ ተሓሳስባ ንሱዳን ኣይጠቅመን ኣባና ከዓ ንጠቅም ኣይኮነን ቀቢላ ኣይጠቅመና ንሕና ብስልጣነ ንሕሰብ ብስልጣነ ብታሪክ ብቁጠባ ንሕሰብ እዮም ዝብሉ ማለት እዩ እምበር ብቀቢላ ብዓዲ ንሕሰር ፅናሕ ክነርከ ብዓዲ ብኣውራጃ ብቀቢላ ብሃይማኖት ዝበሃል ብብሄር እዚ ናይ ክሳይ ዝበሃል የለን ምምቕቃል የለና ኣግኣዝያን ኣብቲ ሃገር ሓማሴን ዝብልዋ ሓደ ህዝቢ ኣሎ ይብልካ ማለት እዩ ንሱ ከዓኒ
ኣግኣዚያዊ ይብሉካ እዚ ጋዝያዊ ክብሉካ ከለዉ ኣስተውዕል ወላ ወዲ ኣፍጋኒስታን ዘትኸውን ወላ ወዲ ሶማ ዘይትኸውን ኣብቲ ሃገር ኣግኣዚ መፅኢካ ብሃገር ሓማሴን በቲ ክብርታት ተኸድካ በቲ ክብርታትን ስርዓትን ትውዳእ ከምዚ ፈረንሳ መፅእ ኣለኹ ኣብ ፈረንሳ መፅኢ ሃገር ፈረንሳ ወላ ብኤርትራ ውነት ክኸም እዩ ዘውነታይ እና ኣብየለ እንታይ ከመይ ገይሩ ከመይ ገይሩ ትሽዓተ ብቀቢላ ዝሓስብ ብገለ ዝሓስብ ስኻ ሕጂ ኣነ ኣገው እየ ኢትዮጵያዊ እየ ትብል ነርካ ኣብ ኤርትራ ግን ከም ኤርትራዊ ንሕራ ኬድካ ዝክልክለካ ሰብ የለን ካ ናይ ኤርትራ ክፍታት ኣማሊካ ኤርትራውያን ኣብ ኤርትራ ሞ በዚ ሰዓት ትሽዓተ ትብሎ ዘለካ ብሄራስ እንታይ ክብርታት ትሽዓተ ብሄራ ትበሃል ኔና ኣነ ሕጂ ስርአ ካብ ኣገው መፅእ ንኣብነት ካብ ኢትዮጵያ ሓደ ኦሮሞ ኮይኑ መፅስ ኣበይናኣበይናኣበየ ክምቀል ኣብ ብሌንዳ ክምቀል ኣብ ትግረ ደብ ሳሆ ክምቀል ኣብ ራሻይዳ ደብ ትግርኛ ኣበየ ክምቀል ኣብ ትሽዓተ ብሄር ስኪ ናይ ሓባር ክብርታት ስታይ ኣለ ብኤርትራ ሕጂ ንምርዳእ ኢናዛር ዘለና ንግታ ኣይኮነን ትፈልጥ ኢካ ትሰምዕ ኢካ ፅቡቅ ጌርካ ንስለሃልክ ዘረባ ተዘይ ኮይኑ ማለት እዩ ግን ታንኪ ኣነ ግዜ ብክብረት ኣቢልናያ ግዜ ሕማ መጢጥና ንካል መዓልቲ ንዛረብ ኣነ ከምዝሳ ኣይኮኑ ሓሳብ ተልዮም ክፀገም ኣይኮኑን ኣነ ኣብዚኣ መፅኡ ኣብ ገዛይ ብክብረት ብስርዓት ብከደ ሰብ ምንም ሽግር የብለን ኣብ ገዛይ መፅኡ ክዛረብ የብሉን ትንበል ኢልካዮ መሊሱ ክርብሽ የብሉን ኣብ ሓሳቡ ዘተኩር ሰብ ከምዚ ኢሚን ተኢሉ ንዓይ ምንም ሽግር ኣይኮነን ካብ ፀርፊ ወፃኢ ማለት እዩ ኣነ ዝኮነ ንከምዚ ከምዚ ድብለ የብለይ ክነግረኩም ኣብዚኣ ገዛይ ንኣብነት ሚኪ እዚ ንእሽተይ ኣውሪድ እየ ስለምንታይ በቃ ሕተፍተፍ ክብል ጀሚሩ ሕደግ ኢለዮ በቃ ብከምዚ ዓይ ኣውሪድ እዮ ኣብ መንጎ እናኣተወ ዝርብሽቲ ኮይኑ ሰብ ናተይ ተኸባበርያ ክፀርፍ የብሉን ገለ የብሉን ኣብ ሓሳብ ግን ኣነ ጋዜጠኛ ይኩንኩን ክትፈልጥዋ ዘለኩም ከምዚኦም ካልኦት ንኣብነት ሳምሽኮር ፕላትፎርም እዩ በቃይ ክትዛረብ ሓሳብ ካትብ ንኩሉ ሰብ እንግዲ ኣነ ከምኡ ይኮንኩን ኣነ ሓሳብ ኣለኒ ኣርእስቲ ሒዘት መፅእ ኣብቲ ሓሳብ ምሳይ ክካታዕ ደሊ ክካታዕ ወይ ሃርድ ቶክ እንካን ሃባን ክብል ዝደሊ እየ ዝገብሮ ማለት እዩ እንትዳ ፅሩይ ኮይኑ እቲ ሓሳብ ንዓይ ዘየቱ እንተኮይኑ ከምዝደሳለ በረከ ድብሎ ፀኒሕካ ኣብቲ ሓሳብካ እደሳለ ቅሬታ ደሳለ ዝሃገር ሓማሴን ኣብቲ ሓሳቡ ዘተኩር ኮይኑ ትሚኢሉ የሰምዕ ንኮነት ንዓይ የእትወኒ የለን ክትሕሱ የብልካን ከምቲ ሓደ ዝገብሮ ፀኒሕ እንተይከውን ጠቀና ክትገብር የብልካን ኣብ ሓሳብ ኣተኪርካ ግን ኣብቲ ሓሳብ ተተዛሪብካ ግን ኣነ ኣብ መንጎ ሰብ ኣይኣቱን እየ ነግረኩም ሕቶ እተርልዩ ግን ይሓትት እየ ስለዚ ከምዚታት ናተይ ሕግታት ታብታብ ንግበር ኢና ኩላትና ክብራት ኣሕዋት 100,000 ኳቶም ፅሕዋ ነርኩም ኣድሓን ሳምሶበል መዛዘ ምግበራ ብዝኾነ ዛውሎታ ቴንኪዩ ናይ ባሓቂ ኣነ እኳ ንእሽተይ ሎባዮ ከለዉ ጥራዓ ክሕልፍ መረ ዝበሃል ዳርጋ ተባሂሉ ይኽእሉ ማለት ኣብዚ ናይ እዞም ደገፍቲ ህግደ ዞም ካድረታት ገለኮ ዋላ ሓንቲ ግዜካ መጥፋ ይመር ዋላ ሓንቲ ትርጉም ዘለዎም ነገር ኣይኮኑ ምክንያቱ ኣብታ ናይ እስያስ ሓንኪ የለዮም በቃ ኣባዮም ክበሎ ዝብሉ ካልእ ዓይነት ሓድሻ ተሓሳስባ ንዕኡ ንምክልኻል ንእስያስ ተዘይኮይኖም ካልእ ነቲ ህዝቢ ክርህቦ ነቲ ህዝቢ ሓድሽ ካልእ ኣተሓሳስባ ካልእ ለውጢ ክመፅኦ ገለገለ ከምኡ ዝበሃል ጭካነ ናቶም ዋላ ሓንቲ መወዳእታ ይብሉ ጨካናት እዮም ልክ ከምኡ ጌር ይሰሪሕዎም እስያስ እቲ ናይ እስያስ እቲ ናይ ኮሚኒስታዊ ተሓሳስባ በቃ ናይ መውዳእታ ራዲካል እዩ ጨካን እዩ ኣይ ምሕርን እዩ ስለዚ እሶም ምስ እስያስ ኣብ እስያስ ኣብ ዝብለየሉ ሰዓት ልክዕ ሙሴ እዮም ከምዝዕንዝራ ሽዑዮም ክጠፍዎ ማለት እዩ ካልእ እንታይ ክብል ዘልየ እዚ ናይዞም ኣብዚ ናይ ፅልኢ ናይ ሓማሴን ቀፃሊ ጎስጓስ ዘካይዱ ከም በዓል ጃብር እዚ ይከኣሎ ካልኦት ከዓ ሕጂ ንዕኦም ዝስዕብዎም ዘለዉ ብዙሓት ኣለዉ ኣነ ነቲ መንእሰ እንታይ ክብሎ ደልየ ወናኒ ነብሲ ክኸውን እቲ መንእሰይ ማለት ናይዞም ሰባት እዚኣቶም ኣተሓሳስባ እዞም ሰባት እዚኦም ብዝዘርእዎ ነገራት ኣብቲ ናቶም ኣተሓሳስባ እትዩ ነብሱ
ኣብዘይ ተደለየ ነገራት ሸንኮለል ዘብላ ደሎ እቲ መንእሰይ ክሓስብ በዓሉ ተመሊሱ ዳግማይ ግምት ገይሩ ነቲ ዝነበረ ኩሉ ነገራት ንዑ ተረድዩ እንታይ ክገብር ኣለዎ በቃ ንዑ እዘዋፅኦ ንዑ ዘርብሖ ነገራት ክሓስብ በቃ እዞም ሰባት እዚኣቶም በቃ ንዑኡ ዘርብሕዎ ነገር ኣይኮኑን ሓሳብ የብሎምን ብጀካ ኣብ ፅልኢ ኣብ ሽርሒ ኣብ ፀለመ ኣብ ቅርሕንቲ ኣብ ቂም እዚ ከዓኒ ፅባሕ ንጎ እንታይ እቲ ናይ መወዳእታ ንዓኻ ሽግር ትፈጥረልካ በቃ ምስ ህዝብኻን ምስቲ ሃገርካን ይደጋጭወካ ማለት እዩ ስለዚ ረብሓኹም ክትፈልጡ ረብሓኹም ክተለልዩለኩም ካብ ፅልእን ቅርሕንቲን ውፁ ጥራይ ክብሎም ድልነቶም መንእሰያት ቴንክ ዩ ዘውሎት ይዓር ይቀኒልና ምንልባት ከገለሪቶ ተልካ ዝወፉይ ምዝኦም ናይ ትግራይ እዚ ክብሮም ዝበሃል እዩ ዝባይቶና ዲገለ ኣብርሃ ደስታ ተፈልጥካቲ ናይ ዓረና ዲገለ ነበረ እዩ እዚኦም ናይ ተቃውምቲ ትግራይ ንትግራይ ሓውቶዮም ረኪዖምላ ንደገ ውፅሉ እዚኦም ናይ ተቃውምቲ ትግራይ ንተገሮም ንሕዱ ከም ዝበኣስ ከም ዝቃተል ገይሮም ማለት እዩ በዓል ዘይ ክሳይ ሕጂ ኣብ ሆላንዲ ና ተራኪብና ዝብል ዘሎ ኣብርሃ ደስታ ምንልባት ኣነ ክዛረበለ እግሪ መገድካ ትብሎ ተልካ እንተደሪእካያ ግን እዚኦም ናይ ተጋሩ ተቃምቲ ሲ እዚ ኩሉ ህዝቢ ትግራይ ከብሉ ዒሎም ሕጂ ብቲ ሽግሩ ሕወሓት ነንሕቶ ክበኣስ ከሎ ንሶም ከዓ ንደጊኦም ወፅሎ መሓሪ ትፈልጠ ካብቲ ዮሃንስ ኩሎም እቲኦም ፖለቲከኛታት ዝብሉስ ወፅሎ ደገ ምስ ውፍኣይራዋን ገርመካ ሕጂ የድርያ ዘለኹ ዘውለታ እዩ ዋላ ሓንቲ ኣይራዋን እዚኦም ንደገ ወፂኦም ኣለዉ ማለት ድዩ እዚኦም ናይመራሕቲናይ ውድባት ዝነበሩ ንክብሮም በርሀ ዓምዶም ገብረስላሴ ክብሮም ሕጂ ትባይቶ ናይ ዓባይ ትግራይ ዝብል እዩ ንኤርትራን ቆላይ ዝሓብር እዩ ማለት እዩ እቲ ንኩም እዚኦም ኩሎም ፖለቲከኛታት ተቃምቲ እዮም መብዛሕቶም ኣብርሃ ደሳካ ከም ወፂ ኣሎ ኣብ ሆላንዲ ወላ ሓንቲ ኣብዚኣ ወላ ሓንቲ ነገር ብዙሕ ክሳ ይብለና እግሪ መገዲ ኣነ ክዛርበላ ንእሽተይ ታንክ ዩ ብዝኾነ ታሓንቲ ኮይኖ ሰምዓከ ዘውለታ እዩ ታንክ ዩ ኣነ ከበል ታንክ ዩ ጓልባሻይ ትወርዱ ትኽእሉ ኢኹም ኮብራት ሕዋት ዜና ኣላ መወዳእታ እዚኣ ካል መዓልቲ ና ክዛረበላ ደልየ ነይረ እዚኦም ናይ ባይቶና ንትግራይ ኣብ ሓውትዮም ተጋሩ ንንሕዶም ከም ትኳሶ ክሳይ ከይሮም ሕጂ እቶም ኩሎም እቶም ህውከት ዝኣጎዱ ኣሰቡት መሲሎም ኣብ ቲክቶካት ኣብ ዩቲባት ዝዛረቡ ዝነበሩ ናይ ተጋሩ ፖለቲከኛታት ኢና ዝብሉ ንለ ኣብ ደገ ወፅ ኣለዉ ህዝቢ ትግራይ ከዓኒ ወዲ ወረዶ ከም ዝበሎ ንንሕዱ ሕነፈዲ ኣሎ ማለት እዩ ስለዚ እዚኦም ቁንቆኛ ናይዚኦም እንታይ እዩ ምስ ውፉይ ከ ዳርባ እምኒ ዶም ሕጂ ክምሃሩ ኣብ ትግራይ ማስተር ናይ ዳርባ እምኒ እዩ ነንሕትካ ምቅፅታል ኖ ንሓዊካ ጨክን ሓወ ኣይኮንካን ስለዚ እዚአን ኩለን ፖለቲከኛታት ትግራይ ኣብ ደገ ክባሎም መሓሪ ትፈልጥዎ ይኹም መሓሪ ዮሃንስ ዝኩሉ ብረት ረኣይዎ መሓሪ ዮሃንስ ውናት ውድብ ናፅነት ትግራይ ብረት ኣልዒሉ ቅድሚ ሰቡ ናፅነትካ ብቅፅምካ ዝብል ነበረስ ድሕሪ ሕወሓት ከምዚ ገራትና ሕወሓት ከምዚ ገራትና ብ ነይሩ ኣብኣ ምስተሰዓረ ከዓ ደገ ህንዲ ፒኤችዲ ነተይ ገብር የሉ ህንዱ ሃዲሙ ወፅኡ ማለት እዩ ኣብ ህንዲ ምስከደ ኣስክጣቢሉ ማለት እዩ ተሳዒሩ ከም ዶክተር ኣርጋዊ ዕጫ ኣርጋዊ ርኪባቶ ሕጂ ካትኦም ከም በዓል ዓረና እዚ ኩሉ እዚ ክብሮም ናይ ባይቶን ዓረ ድባሃል ዶም ገለ መለት እዮም እዚኦም ኩሎም ኣብኡ ኮይኖም ዝዛረቡ ነበሩ ህዝቢ ትግራይ ዝኩሉ ሽግር ምስ ወደቆ ጌታቸው ረዳን ዶክተር ደብረፅንን ኣብ ረፅሙስ ኣተዉ ብምሉም በባሓድ ወፅ ኣለዉ እዚ ኩስተኸ እዚ ብርጋደር ጀነራል ፃድቃን ፃድቃን ሜጀር ጀነራል ጀነራል ፃድቃን ከዓ ኣሜሪካ እዩ ዘሎ ነቲ ህዝቢ ኣብ ሽግር ኣውሪድካ ሰላሕ ኢልካስ ኣብ ሆላንድካ ትረአ ማለት እዩ እንታይ ይበሃል እዚ መርገም እዩ ክብራት ባሃል ካብዚኦም የድሕነና ካብዚኦም ተጋሩ ኣነ እየጠንቀቆም ነይረ ሕደጉ ነዚ ህዝቢኩም ፋሕ ብትን ከይትእትሉ ኢለ ዝዛረቦም ነይረ ቀጥልቲ መልኣከ ቪድዮ ወፂ ኣሎ ኦኬ ታንክ ዩ ሓራይ ክርያ ባና ፍቅር እዚ ስለዚ እዚኦም ናይ ተጋሩ ንህዝቦም ኣብ ሓውእት እዮም ነንሕዱ ክቃተል ሕጂ ንለጥ ኣብ ትግራይ እቲ ፀገም ዘሎ ብረት ሒዞም ኣለዉ እዚ ጀነራል ወረደ ከዓ ወዲ ወረደ ከዓኒ ብጉህዶ
እቃቶ አብ ትግራይ ስውከት እዩ ክነግረኩም ተኣውጅ ዘሎ እቲኦም እቲ ዶክተር እዚ ኣብኡ እዚ ኣብና ስከ ኣትሳይ ጌታቸው ረዳ ምስ ዶክተር ደብረፅን እቲ ኣይመርሕኒ እቲ ከምዚዶ ኢሎም ሓዋእትዎ ዶክተር ወረደ ህዝቢ ትግራይ ንንሕዱ ሕነፋ ዘሎ በባዓዲ እቲኦም ፖለቲከኛታት ኢና ዝብሉ ኣብ ደገ ምህዳም ህዝቢ ትግራይ ኣደራዓ ወርዶሎ ወሪዱ ኣነ ብጣዕሚ እየ ዝሓዝን ማለት እዩ ብጣዕሚ እየ ዝሓዝን ሰላም ሃብዎ ሕጂው ሰላም ሃብዎ እቲ ህዝቢ ትግራይ ኣይትበድልዎ ንመን ከረኽብሎ ንባዕሉ ውፉይ እዚኦም ንባዕሉ ውፉይ ነዚ ኣውራጃ ተፋኒኖም ሓዊ ክእት ደልዩ ዘለዉ ኣብ ኤርትራዊ ፅባሕ ሓውን ሓዊ ክተናኸሱ ደልዩ ዘሎ ባዕሉ ውፉይ ይረኽበሎ ማስተርስ ናይ ዚ ምፍላይ ህዝቢ ማለት እዩ ስለዚ እዚ ነገር እዚ ብጣዕሚ ዝሕዝን እዩ ፖለቲካ ትግራይ ረኣይዎም ኣብኡ ኣሰቡት ክመስሉ ወላ ሓደ ዝተተንከፈ የለን ክነግርኩም ካብዚኦም ኩሎም ናይ ፖለቲካን ውድባት ትግራይ ኢና ዝብሉ ብምሉኦም ወላ ሓደ ኣይኮነን ወላ ሓደ ኣይኮነን መን ተበዲሉ ትግራይ ትፈልጡ እዚኦም ኩሎም ናይ ህወሓት ብዘይካትኦም ውሕዳት ቆፂርካ እዚኦም ኩሎም ፖለቲካን ውድባት ኢና ዝብሉ ኣብ ንፈልጦም ኣብ ዩቲባት ድዩ ኣብ ሶሻል ሚድያ ትፈልጦም መዓድ ዝዛረቡ ወላ ሓደ ይኮኑን ካብኦም ወላ ሓደ ተተንክፈ የለን ኣካሉ ዝሰንከረኸማ ናይርአና ሓደ ክልተ ዝተሰው ይስኣኒ እዮም እቲኦም መብዛሕትኦም ንፈልጦም ግን ወላ ሓንቲ ከይሓፈሩ ኣብ ትግራይ ለመና በዚሑ ክብሉ ዝነበሩ እዮም ብጣዕሚ ከትሓዝን ኮመንታተርስ ናይ መቐለ ዩኒቨርሲቲና ገለ መምሃራን ዝብሉ ለመና በዚሑ ኣነስ ኣብ ገዛይና ደቂሰስ በቃ ናይ ለመንቲ ድምፂ ሰምዑ ንሰምዕ ኣለና ዝብሉ ተጋሩ ክሰምዕ ከለካ ሕጂ ኸ ኣብቲ ግዜ ሽግሩ ክንዲ ንዑ ኣረጋጊኡ ዘብሉ ነቲ ዓዲ ንዑ ነዚ ህዝብና ኣብ ሕማቅ ከይንወስዶ ሕጂ ከዓ ከምቲቕድሚ ሕጂ ኣብ ሽግር ዝወደቐ ህዝብና መሊስና ኣብ ሽግር ከይነውድቆ ንዑ ድኣ ሓቢርና ንስራሕ ከይብሉ ኣብ ስልጣን ክወዳደሩ ከምዚኣ ደቂ ሰራይን ደቂ ኣኮሎግዛይን ዝገብርዋ ዘለዉ በቃ ጀነራል ናይ ዓድዋ በዚሖም ናይ ዓድዋ ጀነራላት በዚሖም ብሉካ ስልጣን ንዓናይ ዝግባአና ናይ ስልጣን ውድድር ኣታታ ከምዚ ሕጂ ሓማሴን ጀነራላት በዚሖም ዝብሉ ዘለዉ ከም ዓይነት ላ ስለዚ ካብዚ ጉዳይ እዚ ረኣይዎ ካብዚ ዝኸፍእ ውርደት የለን ምስ መንከ ተራሂቦም በቲ ብሶሻል ሚድያ ድርእዎ ውፉይ ኣብ ደገ ዘሎ ብሆላንድ ምስ ተራሂቦም መፅኦም ካብዚ ዝኸፍእ ውርደት እንታይ ትገብሩ ትኽእሉ ካብዚ ዝኸፍእ ሕስረት ናይ ፖለቲካ የለን ንህዝብካ ኣብ ሽግር ኣውዲካ ንህዝብካ ዘናቢልካ ንህዝብካ ብትንትን እቲኻ ብዙሕ ሰብ ጠፊኡ መንእሰያት ተጋሩ ደቂ ሓረስቶት ብረት ኣርዒልኩም ንዕው ተባሂሎም ክተቱ ተባሂሎም ብረት ኣርዒሎም ጠፊኦም ኣዴታት ትግራይ ነቢዐን እዚኦም ናይ መቐለ ዩኒቨርስቲ ዶ ናይ ገለ ፖለቲከኛታት ትብሉ ግን እትሪእዎም ኣለኹም ኣብ ደገ በብሓደ ክወፁ ክትሪኢ ከለካ እቲ ሶሳድ ህዝቢ ትግራይ ብጣዕሚ ኣይ ፊል ቨሪ ሳድ ማለት ቨሪ ሶሪ ብጣዕሚ ዝሕዝነካ ዝኾነ ተጋሩ ለብሙ ካል መዓልቲ መደብ ክገብር እየ ምክንያቱ ይሓዝን ኣብ ከምዚ ዓይነት ክትወጥቁ ስልጣን ንስልጣን ህዝቢ ትፊኢካ ስልጣን ትወዳደር ብጣዕሚ ክትሓዝን ማለት እዩ ከምዚ ሕጂ ከዓ እዚኦም ደቂ ሰራይ ከዓኒ እዎ ሞ ደቂ ሓማሴን ደብ ጀነራላት በዚሖም ይሄ እዎ ንሕናሲ እቲ ሓለቃ ስታፍ ስኢና እሞ ሽግርኩም ስልጣን እዩ ኖ ንሕና ሓቂ ኢና ንዛረብ ዘለና እሞ እቲ ሓቂ ዚ ስልጣን እዩ ሽግርኩም ጀነራላት ሓማሴን በዚሖም ትርተለኩምሲ ወ ንእስያስ ሕልዎ ኣለዉ ዋ እንዳ ፀጥታ ኢና ዝሕልዎ ንፈልጥ እንዳ ፀጥታ ኣፍኮርስ ናይ ኩሎም ክሳይ ኣሎ ህግደፍ ደይ እቲ ሰራዊት ኣይነብርኒ እዩ ንእስያስ ዝሕልዎ ግንቶም ሰብ ስልጣን ናይ ፀጥታ እያ ንሶም እዮም ንፈልጦ ባድላ ለቢሶም ማእለያ ዘይብሉ ኣሽሓት ዝኽፈሉ እንዳ ፀጥታ እያ ዝለዓለ ደሞዝ ኣብ ኤርትራ ዘሎ እንዳ ፀጥታ እያ ዘይውዳእ ደሞዝ ክፉት ባጀት ማለት እዩ ኖ ንሶም ኣይኮኑ እንቲኦም ጀነራላት እዮም ዝሕልዎ መን እዮም ደቂ ሓማሴን ዋ መሓራይ ክንደዮም ኣብ ደቂ ሓማሴን ሞ ተቃሊሶም ጀነራላት ኮይኖም ደቂ ሰራይ ኮ ነይሮም እዮም ክንደይ ካብቶም 10 መራሕቲ ላዕለወት ዝነበሩ ናይ ህዝባ ግንባር ሰራዊት 8 ደቂ ሰራይ እዮም
እመንታይ ዳ እቲ ሓለቓ ስታፍ ኣይተዋህቡን ጀነራል ማዕርግ ኣይተዋህቡን መናይ ስልጣና ውድድ ይፀገምኩም ኖ ኣይኮነን እንታይ ዳ ሓቂና ንዘረብ ሞ ሓቂሲ ስልጣን ኢኹም ደሊኹም ኣብ ትማሊእ ካብዚ ብርጌን ሓመዱ ተመቐልኩም ዘለኹም ስልጣን ኢኹም ዘለኹም ኖኖ ኣይኮነን ሕግን ስርዓትን ሓራይ ኣብቲብካስ እቲ ሓደ መሪሕነት ከሊኦምኒ እቲኦም ደቂ ኣኮሎ ግዛይ ተኣኪቦም በቃ ኣይመርፁኻን እዮም ኣዳራሽ ማይክሮፎን ሃቡን ኢለዮም 20 ኣይሃቡንን ኣብ ዓዲ እንግሊዝ ኣዳራሽ ካሜራ ክቐድሕ ደለየ ከሊኦምኒ ተሰጉገ ኣብ ዓዲ እንግሊዝ መሪሕነት ናይ ብርጌድና ሓመዱ ነርና ከሊኦምና ሰልጠነ እቲ ገንዘብ በይኑ ገቢጥዎ ሞንታይ ይሽግርኩም ሓራይ ባዕሎም ኮይኖም ኮፍ ኢሎም ከዓኒ ክንዲ ፍሉይ ዝበለ ፖለቲካ ደምፁካ ሓማሴን ጀነራላት ሓማሴን ከምዚኣ ናይ ኮስቶ ናይ ድራር ናይ ድራር ወኪል ኮይኑ መሓዛት ድራር ረኪብና ክቡራ ተባ ድራር ትሪእዎ ኣለዎ እንታይ ኣታታይ ትመስል ከይቲ ብሩር ቆለዋዕ ትሕቲ ዕድመ ኣለኹም ትኹም ትሕቲ ዕድመ ኣለኹም ትኹም ትሕቲ ዕድመ ኣለኹም ቶም ከይቲ ብሩሩ ተሓዙለይ ድራር ሰሎሙን ገሬሱስ ሰሎሙን ገሬሱስ ወዲ ሰፓ ወኪል ናቱ መፂና ማለት እዩ ወዲ ሰፓስ ጀነራላት ውሕ በዚሖም ደቂ ሓማሴን ክብል ከሎስ ካፍር ከማ ንግብኦ ትምትምት ሳይ ንመሰለይ ትቃለስ ፀገም ኣይኮነ መሰለይ ክትብል ጀነራላት ወዲ ኢሰፓሲ እሞ ከዓ ከምኡ ኢለ ሃማን ሻዕብያ ሳይ ኣበለቶን ኣስመራ ዩኒቨርስቲ ተማሂሩ ጋዜጠኛ ኮይኑ ናይቲ ሕማማት እየ ናይ ስፖርት ጋዜጠኛ ኮይኑ ሆ ይብል ነይሩ ምስ ናይ ኮርሳቶረ የኣይ ንፉዕ ጋዜጠኛ ኢሎም ንዓዲ ጠልያን ሰዲዶሞ ምስ ኮርሶ ትገብሩ ነበሩ 99 ኣብቲ ግዜ ኩናት ኣብ ግዜ ኩናት እዩ 99 ብኡቢሉ ንኣሜሪካ ዝኣተወ ስድራ ቤቱ ዝጠርነፈ ኣሜሪካ ኣቡ ኣዲኡ ወላሓደ ኣብ ኤርትራ ዝተረፈ የለን ኩሎም ጠርኒፎም ኣቡኡ ሎ የለ ሕጂ ስልጣን ደል ይምክን ኣብ ኤርትራ ተድሉ ስድራ ከወገለ ትብልተሉ ኣቡኡ ኣዲኡ ኩሎም ኣሕዋቱ ሓሙሽተ ኣሕዋት ኢሉ ደገ ውፅኦም ኣሎ ጠርኒፎ ሕጂ ጀነራላት ሓማሴን በዚሖም ናይዚ ኣነ ናይዚ ሙሉ ማዓት ምስ ተዘረብኩ ክቡራታት ኣነ ምስ ተዘረብ እንታይ ክትመስል ከ ሃላይ ከምዝ ኣይፈልኒ ካላይ ከምዚ ኣይፈልግኒ ዝሃለየ ዝዓሽወይ ዝዓሽወ ዝደንቆረ ሰብ ኣነ ከምዚ ርእየ ኣይፈልጥኒ ኣፈወርቂ ወዲሓቦ ከልብም ቁርብ ኣፈወርቂ ከልብም ኣፈወርቂ ከልብም ኣፈወርቂ ወዲሓቦ ልብ ሰራይ ኣኽፊኩም ሰራይ ኣኽፊኩም እዚ ከዓ ዊስክ እናጨለጠ እዚ ከዓ ሓማሴን ዊስክ እናጨለጠ ሓማሴን እቲ ተባዕት እቲ ነዚ ምክኻለ ክይክበል እዚ ይከኣሎ ይከኣል ከዓ ሕማቅ ቢሩልና ነዚ ምክ እዚኣ ከኣላ ጓል ዓረዛ ሰረውተይቲ እየ ህግደፍ እየ ህግደፍ እየ ሰረውተይቲ እየ ደቂ ሰራይ ካብዚ ጥባ ሓይሊ ካ
ትሪት ተመልካስ ቁም ነገሩ ኣብሪ ተመልካስ ከምዚኣ ፖለቲካ ዓድና እኳ እታ ክንገድፎ ዶ ፖለቲካ ሕጂ ሲ ክንገድፎ ዶ ሓንቲ ኮ ትሕዝዶ ይብሎ ኮይኑ ብዝኾነ ኣነ ወዲ ሓማጭ ዘለ ኩብራት ሕባት ጋብ ሃገር ሓማሴን ዘይግድሶ ንኩላ ጠራራዕ ዘብላ እቲኦም ለባማት ንዑ ቀልጢፍኩም ካብዞም ሰራየ እዚኣ ጉዳይ ዕሪዕሪ ይብልዋ ነዚኣ ጉዳይ በዓል እዚ ተጓሒፉ ዘሎ ሰሎሞን ገብረየሱስ ኣምፅኢኩም ማይክሮፎን ድሕሪ ሕጂ ከይትብኦ ክነብለልኩም ማለት እዩ ነዚ ከይትህብዎ እዚ መስል ናይ ሎሚ ትሕዝቶይ ኣብ ቀፃሊ የረኸበና ንወዲ ሓማጭደደ ንትማሊ ምኪ ሓማጭደ ተበልኮ ዓቢዱ ክፅለ ደልዩ መሽኪናይ ዕብድ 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 ኢሉ ዘውለታይ ሓማ ከይትብል ዘውለታይ ሓማሴን ከይትብል ሃገረ ሓማሴን ከይትብል ዘውለታይ እዚ ሓማሴን ግደፍ ሓማሴን ከይትብል ሓማሴን ከይትብል ዘውለታይ ዘውለታይ ሓማሴን ከይትብል እዚ ይመስል ኣለና ኣብራት ሕዋት ቴንክዩ ንሳይ ደምሲኹም ቴንክዩ ናብ ኩላትኩም እትኦም ታብታብ ክትብሉ ደምሲኹም ያቀኒለይ ምስ ርእቶይ ርእቶኹም ሓሳብኩም ክትገልፁ ደምሲኹም ኩላትኩም የመስግን እዚኦም ኮመንት ትፅሑፉ ከዓኒ ንኩላትኩም የመስግነኩም ብዘየገዲስ ትፅሑፍዎ ሓደ ክልተ ሚት ገይረኩም እየ ማ ዘይከውን ትፅሑፉ እንተደይኮነ ብሓፈሻ መሰልኩም እዩ ክፅሑፉ ኣነ ፀርፊ እንተደይኮይኑ ሚት ኣይገብርኒ ፀርፊ ከዓ እንተደይበዚሕ እዩ ማለት እዩ ኣብ ቀፃለ ረኸባናትዮም ታብታብ ሳይ ፈሎ ዘገበርኩም ሰብ ናይ ሰብ ዓሊይረ ክንገድፋ ኢና ኣለ ናይ ሰብ ዓሊይረ ሎሚ ገዲፍና ኣለና ናይ እዚኦም ኣኮሎግዛ ኢሎም ድሓን ኣኮሎግዛይ ከይበለ ወይ ትም ከይብል ከይብሉና ሕጃ ገዲዶምና እዚኦም ሰራያ ገዲዶም ምስ ሰራይ ኣንቀኒና ነገር ኣኮሎግዛይ ሽግር እዩ በሉ ቴንኪ ኩብራት ሕዋት ኣብ ቀፃሊ ረመነሰናይ ቻው ብዛዕረብናኩም ትሕዝቶ ዓጊብኩም ክትኮኑ ነተስፈኩ ንምዝኽኻር ደጊመ እውን ነዚ ሓራቤት ዩቲብ ቻነል ዓቢ ሳብስክራይብ ግበሩ ናብ ካልኦት ባፃ ሸር ኮመንት ግበሩ ላይክ ናብ ሓራቤት ኣባላት ክትኮኑ ስድራ ቤት ድማ ጆይን ግበሩ ይኹም እቲያ ኣባላትኩም ጆይን ትብል እምበኣር ኣብ ቀፃሊ ክቡራት ኣሕዋት ታንክ ዩ